ኣገናዕ፣ ኣገናዕ፣ ኣገናዕ ኣታ መሪሕ፣ ኣገናዕ ኣታ ህዝቢ፣ ኢድካ እባ ስደዶ፣ ፍረ ጽንዓትካ ተቐበል ውሰዶ። ወዮ መሪር ጉዕዞ ንዓቕሊ ዘኽብዶ፣ ሓውን ሃላኽን ተጻይ ዝኣጎዶ፣ ሃልሃል ንኽብል ዘራይ ዘንበድበዶ፣ ብመኸተ ሓባር ብስኒት ብጽምዶ፣ ኣጥፊእካዮ ረመጹ፣ ስዒርካዮ ብጎዶ፣ ሃይለ ገብረ ናምበር 1። ዓውደ ዓውዶ፣ ሳሚ ክብሮም ናምበር 2። ተስፋይ ተስፋይ ናምበር 3። መኮንን ብርሃነ ናምበር 4። ሚኪ ካሕሳይ ናምበር 5። ተኽሉ ወዲ ጭማር ናምበር 4፣ 6፣ ሶሪ። ምብራቕ ይስሓቅ ናምበር 6። ሮቤል ናምበር 7። ኣሕፈሮም ጉርጃ ናምበር 8። ተኽሉ ዛይድ ናምበር 9። ነኣምን ሞ ኣቢ ናምበር 10። ባህጉ ገብረዝግሄር፣ ሃብቶም ግርማይ፣ በረኸት ተወልደ፣ ሚኪ ካሕሳይ፣ ተስፊት ሬስት። ብሓፈሻ ኩለኹም ሰላም፣ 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 ሰላም። ሼር ኤንድ ኢንቫይት ቁሩብ ድንጉይ ኢለ ኣትየ። ተጋዳሊ ዋርሳይ ዝወረሰ፣ ሳላኹም ትውልዲ ቀጺሉ ፈርዩ እናፈለሰ። ኣገናዕ፣ ኣገናዕ፣ ወሲኑ ዘይምናዕ፣ ግዜኻ እዩ እሞ ወጠር እስከ ቅናዕ። ኣገናዕ ኣታ ኣገናዕ ኣታ መሪሕ፣ ኣገናዕ ኤርትራ ሓሊፉ ዘፍርህ፣ ብጻይካ ኮይኑ ኣንጻር ዝረበብካ ኣኺብካ ኣዝሪኻ ኣብ ቀውዒ፣ ባርዕ ዝፈጠርካ በታ ንጻር ቁልዒ። ኣገናዕ ኣታ ህዝቢ፣ ወዲ ዕርዲ፣ ኤሪትሪያን ወዲ ረድኢ። ኣገናዕ ኣታ ተጋዳሊ፣ ተጋዳሊ፣ ኣሊና፣ ዋርሳይ ዝወረሰ፣ ኣሊና፣ ሳላኹም ትውልዲ ቀጺሉ ኣንጎሶም ሃይለ ሚካኤል ኣባይ፣ ኣገናዕ፣ ባህጉ ለቲና መልኣከ፣ ግዜኻ እዩ እሞ ወጠር ወዲ ኤሪ፣ ሄለን፣ ኣገናዕ ኣታ መሪሕ፣ ኣገናዕ ኤርትራ ሓሊፉ ዘፍርህ፣ ብጻይካ ኮይኑ ኣንጻር ፍስሃ፣ ካበሎ። ሮቤል ብርሃነ ወዲ ሽማየ፣ ሽሜ። ወዲ ሽሜ። ሳቡ SSFM፣ ሃብቶም ነጸረኣብ፣ ገነት ተኽሊት። መስማር በሎ ዓረር ኣንጻርካ ዝበልዕ፣ ጎዲሙ ተለዊኡ ኣቕርንቱ ዝመልዕ፣ ረብሪቡ ረፋኣይ ዝረግዕ ዝገርዕ፣ ዓርሚሙ ድምጹ ክፋእካ ዘቃልሕ። ኣገናዕ፣ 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 ኣገናዕ መረብረብ ትርኑዕ ኣረብሪብካዮም። ብዘራየ ጎልያድ ደብዲቦም ካልኣዮም፣ እልፊ ቁጽሪ ዕጥቂ ከጉርሩ ደሃዮም፣ በይንኻ ምጽራሕካን ሽዓ ኣቑሪኻዮም። ኣገናዕ ኣረብሪብካዮም ብዓቕሊ ጽንዓት፣ ብስምሪ ብንቕሓት፣ ሚኪ ሸር እንታ ኮይኑ ዘይሰርሕ፣ ሸር በሎ ጥራሕ። ኣረብሪብካዮም፣ ስጋ ሂብካ ደም ኣቢኩም ድዩ? ኩላኹም ዲኹም ሚኪ ጥራይ? ህቦብላ ንፋስ፣ ሞት ክመልከትካ ኪንዮ ሞት ሳጊሙ፣ መዳፍዕ ጥፍኣት ኣድራጋ ለጒሙ፣ መስመር ህላዌ ረጪኑ ጠሚሙ፣ ኣስማተኛታት ጠንቆልቲ ሓያላት ዓዲሙ፣ ብስራየ ዛዕጎል ጸሊም ዓዕናቕ ደግደጊሙ፣ ኣየጥፍኣካን ኣርካን እምብኦም ፈሪሱ፣ እምባኻ ግን ቆይሙ፣ ኣበየሎ ንጉስ ምስ ዝፋኑ፣ ዳርጻ ዝበጽሕ ሽሙ፣ ኣበየሎ ኮረኔል ምስ ጉርኡ የሐይትን ሕርቃሙ፣ ኣበየሎ ሕብሪ ዓይኒ ሰብ ዘይብርሆ ምስ ተንኮል ቀመሙ፣ ኣበየሎ ግብረ ሃይል እዝ ብዝሒ ዝምእማኑ ፈኸራ ኪዳኑ ብኣግራይ ዘፋኑ፣ ንስኻ ግን ኣለኻ ተብዓይካ ክዓኑ፣ ሃገራት ፈሪሶም ክደቂ ክበኑ፣ መራሕቲ ቀቢጾም ክበኽዩ ክደኑ፣ ከረንካ ክር ኢሉ ዓቢ ግንቢ ኮይኑ፣ ዳዕሮኻ ፈርዩ ሓንጅቱ ሰሲኑ፣ ናቕፋ ዝወለዶ ብናቕፋ ሰጊኑ፣ ሃገረይ ዝበለ ንባዕሉ ጸይኑ፣ ነብሰይ ዝበለ ንርእሱ ወኒኑ፣ ኣርሓ ኮይኑ ኣርሓ መትከል ኣማእዚኑ፣ ብተይ ዝነበረ ኣርኢኑ ሸዲኑ፣ ወዮ ውዲት ሸረኽ በርዒኑ መኺኑ። ኣገናዕ! እንታይ ዶ ረኺብኩም ኢኹም ዘለኹም ኣብ ፊተይ? ስለ ሃገር ክሒድኩም መቕሊልኩም ብጾተይ፣ ኣረብሪብኩሞም ኣገናዕ! ብዘይ ሆሆ ዋዕዋዕ ወይ ረዚን ግብሪ ሕጂ እዩ ዝስማዕ። ኣረብሪብካዮም ኣገናዕ ሰውት ህጠጥ ቅናዕ። እወ፣ ኣረብሪብካዮም ዘይሕለል መረብረብ፣ በብሓደ ከይዶም እናበሉ ጠረብረብ፣ ንዓኻ ክወግሕ ፋኖሶም ይዓርብ፣ ኣባኻ ክሰግም ጸገሞም ይሰርብ፣ ቦታኦም ክሃጉግ ምድሪ ኸኣ ይግርብ፣ ትሾኦም ክንኪ ዓይነትካ ትሸርብ፣ ክረቁ ብሳዕን ንስኻ ትድርብ፣ ወሓይዝ መሊኡ ሩባ ዓይኒ መረብ፣ ኩሉ መስሎ ኮይኑ ጃሕጃሕ ዝብል መትረብ፣ ስደት ዘለኻ ንዓና ዝቕረብ፣ ዝተጋገኻ ተነሲሕካ ቁረብ፣ እዋን መጺኡ ክልተ ሳዕ ዘዛርብ፣ ኣገናዕ፣ ኣገናዕ፣ ኣገናዕ ናቕፋ፣ ኣገናዕ መኸተ፣ ሪጎሬ የበሎም ጽንዓት ዝረሸተ፣ ተኣማመን በሎም እምነት ተሰወተ፣ ደንደኒ ስምካ ሪም ዝዓትዓተ፣ ናቕፋ በሎም ብናቕፋ ምጥቃዕ፣ ከቢብካ ዝሓዝካ ዝገፍርዋ ወቓዕ፣ ድንግል ዘይተገረብ ምድሪ መክት ገድሊ፣ ኣብኣ ኮይንካ ጅግና ምሂርካዮም ዓቕሊ፣ ኣረብሪብካዮም ንኽብራ ዘቕልሉ፣ ብጉልዖ ባዕዲ ንሓይላ ዘቕልሉ፣ ከስልኹ ክበትኩ መዝገባ ከንክሉ፣ ብጠብጠብቲ ሕቖ ፈቲኖም ከትክሉ፣ ሳላ ብልሕኻ ግን ሴፎም ተመንጢሉ፣ ናቕፋ ስኢኖማስ ናቕፋ ናቕፋ ይብሉ። ኣገናዕ ኣገናዕ ናቕፋ ትሕዞ ናቕፋ ትትኩሶ፣ ውሑዱን ክቡሩን ትወስዶ ትመልሶ፣ ረዚን ዋጋ ረሃጽ ደም ተሓወሶ፣ ራእይ ጽባሕ እንድያ ምድሪ ትበግሶ፣ ንናብራን ንሓራን ንሳ ትቕልሶ፣ ሰባ ከይበክን ንብረታ ክሰክን፣ ቁሩብ ንብዙሕ ሒደት ንጥምዙሕ፣ ፈቒዳ ለልያ ሓሕያ ዓርያ፣ ደቃቕ ዝነበረት ሳላኻ ሳላኹም እያ ፈርያ። ኣገናዕ ኣገናዕ ናቕፋ ምድሪ ወደባት መዝገብ ብርሃን ጸሓይ፣ ቦታ ምክት ቅጥዓት ተረብርብ ቀድሓይ፣ ከረን ባጽዕ ብዘይበኣ ኣይምሃበን ደሃይ፣ ናቕፋ ናቕፋ ቢላ በዚሑ ጸዋዓይ፣ ናህሪ ተውርድ ኣልዚባ ንቕልቁል፣ ልቢ ተርግእ ወጊዳ ምስ ቅልቅል፣ መኸተ ፈጺማ ተበጊሳ ናቕፋ፣ ኣብ ዓበት ሰጊራ ናብ ባጽዕ ሓሊፋ፣ ሳላኹም ሳላኻ ውሑድ እዩ ዝተርፋ፣ ንጸበያ ዕዱብ ብፍቕሪ ዝሃርፋ፣ ጸጋን ምዕባለን ክኸውን እዩ ሸርፋ፣ ጸገም የለን ክኸውን እዩ ደርፋ፣ ፍቕርን ስኒትን መኽሰብ ውሉድ ትርፋ። ኣገናዕ ኣገናዕ ወዲእካዮ ዓቐብ ወጺእካዮ በሪኽ፣ ኣረብሪብካ ሓያላን ደጊምካዮ ታሪኽ፣ ወዮ ዘባጨወ ጸገምካ ኣርቢሑ፣ ክሰግደልካ ይቕረ ብርኪ ተደፊኡ፣ ክጽሕፈልካ ወረ ወረቐት ዘርጊሑ፣ ናይ ትማሊ ተጻይ ማዕጾኻ ሓፊሑ፣ ክንበጽሕ ዝብሉኻ መጸና ዘብዝሑ፣ ከይሓተትካዮም ቪዝኦም ምጥርሑ፣ ከም ዘይኣገዱ ኢዶም ዝዝርግሑ፣ ከም ዘይኣበሱ ምሒር ዝናስሑ፣ ክሓፍሩ እዮም እቶም ኢዶም ዘርስሑ። ሳላኻ እታ ህዝቢ ዝመሬት ተወጊሑ፣ ሳላኻ እታ መሪሕ ትመሪር ነጊሁ፣ ጀቕጀቕ ዘመን ዓሎቕ ደጊም ተወዲኡ፣ ይጽበ ኣሎ ንኡስ ከድምዕ ተጊሁ፣ ይጽበ ኣሎ ኤርትራዊ ከማዕብል ሰሪሑ፣ ወጻ ዘሎ ውሽጢ ስሙ ተረቂሑ፣ ረሃጸ ምጽማሙ ሎሚ ተቐዲሑ፣ መኸተ ስጋ ደም ዓዚዙ ነጂሑ። ኣገናዕ እታ ህዝቢ ጸሓይና በሪሁ፣ ኣገናዕ ተቓላሲ ዘተወ መሪሑ፣ ኣገናዕ ንስኻ፣ ኣገናዕ ንስኺ፣ ብርሃንና ብረቒቑ ሳልኡ ሳላኺ። ኣገናዕ፣ ኣገናዕ ንስኻ ዶ ትምናዕ? ኣገናዕ፣ ኣገናዕ፣ ኣገናዕ ግዜኻ እዩ እሞ ሰውር ደኣ ጽናዕ። ኣገናዕ፣ ኣገናዕ፣ ኣገናዕ። ሕራይ ሰላም። ክንዝክሮ ሎሚ ዓደይ ዝመንፈሱ መሪር ዝጨነቀ ብንእሱ እኽሊ ከይለኸፈ ብጥሚታ ከርሱ ከይዓረፈ ነብሱ። ብጾተይ፣ ይፍትሽ እየ ዘለኹ ኮልል፣ ይእክብ እየ ዘለኹ ዋህልል፣ ሓሳባተይ እናተወናጀረ ኣብ ፊተይ ክቕጀል፣ ትመጹኒ ብጾተይ ሰብ መትከል፣ ትመጹኒ ያታተይ ኣብ ማእከል። መልክዕ ቀደምኩም እንሆለ፣ ስእሊ ዝኽርኹም ዘዕሰለ፣ ሽበት ዶ ወሲኹ ሽምራሬ፣ ሕብሪ ዶ ቀይሩ ከይልለ፣ ዒስራታት ኣዕዚሩ እናቑለለ፣ ኣምጺኡለይ ሜዳ ጎምበለ፣ ከቲሩለይ ድፋዕ ካናለ። ብጾተይ ኣለኹም እኮ ኣብ ቀረባ፣ ከመይ እዩ ደቀይ ሰብ ዝንእድ ንእምባ? እምኒ ከም ዝኽልክል ገረብ ጠንቀለባ፣ ደም እንድዩ ዛሪዎ ዝሩባ፣ ዓጽምዎ እንሆለ ብዝታባ፣ ግብሪ ዶ ይቅድምን ካብ ዘረባ? ነይሩ ድዩ እታ ጸላኢ ደንደን ዝደየባ? ናቕፋ ዶ ብትውጊት ተሓይባ? ፊደል ፐ ዶ ብዘተ ተዓቂባ? ደምን ረሃጽን እናነጠባ፣ ምረትን ቅንጅሕትን እናቐርቀባ፣ እልቢ ነጺፉ ሽሾ ክድረባ፣ ፈትልን መርፍእን ኣላጊባ፣ ሕንኮኽን ሕንሳስን ኣተኣኻኺላ ኣልዚባ፣ ሳላኹም እምበርያ ሞይቃ ዛዛሬባ። ብጻይ ማዕዶ መዓስ ኔርካ ትጸናጸን፣ ፎርኔሎ ክትጉህር ሪጎረ ክትረስን፣ ሞት ስጋኻ ከተናዲ መቓብር ክትልስን፣ ሂምን ጅምን ምንባርካ ክውስን፣ ኣብ ረመጽ ተለሊኻ ርእየካ ክስስን፣ ጠበቕ ክትብል ወሽዑ ኣብ ህጁምን ተኹስን። ርእየካ እወ ኣነ ኣነ ክትብል ንሞት፣ መትከል ጸዊዕካዮ ሩሕ ዝህብ እምነት፣ ብመኽደን ብራሾ ኣጥሊልካ ሰብነት፣ ንኣፍ ጠልቆም እናጎተነ ጥሜት፣ ትካብን ልጋብን ንዓንተረ ስእነት፣ ኣርኒብካያ መርፍእ ወጊድ ኢልካ ብኽነት፣ ንዒቕካያ ሰልዲ መሪጽካ ጭውነት፣ መቕሊልካ ትቐርብ ነውሪ ኢልካ ኣንነት፣ ከም ጻራሕ ባና ገድሊ ብጻይነት፣ ንያትካ ዘኪረ ትሕሉፍ ስብእነት፣ ነብሲ ትህብ መሪሕ ክትከውን ኣብነት፣ ክዝክረካ ደልየ ተጋዳሊ ናይ ልቢ ብእውነት። ንዓኻየ በዓል ሳጓ ኤርትራዊ ሪሙ፣ እንከይተጓነየ ሓድሕድ ተሳጢሙ፣ ምሕዳሩ ኣብ ሓመድ እምኒ ኣጋዲሙ፣ ንፋስ እናነውነዎ ራህዲ ተቖዲሙ፣ ለሽ ዘይብል ብርኪ ዘይዕርፍ ደኺሙ፣ ከም ንብረት ዝዕረ ዘይሕንግድ ኣኽቲሙ፣ ሓንሳብ ተወጊኡ ካልኣይ ተደጊሙ፣ መልክዕ እናቐየረ እናዘበለ ዓጽሙ፣ እናተጸንፈፈ እንከይበቐቐ ደሙ፣ ንሃገር ዝሃበ ኩለንትና ዓቕሙ፣ ክዝክሮ በረኸኛ ይከኣሎ ስሙ። ብጻይ ዓርብኻ ተኣማመን ኢልካ ሰሚኻ ቮሊቦል፣ ጥቓን ጥቓን ጸላኢ ንሞት ትቀባበል። ተኣማመን ኢልካ ኣታ ጎምበል ወዲ፣ ንስኻ ከለኻስ ከም ዘይፈርስ ዕርዲ፣ ስጋኻ ደንዲልካ ኮይንካ ክሳውዲ፣ ጎጃም ይምጻእ ሸዋ ከም ትስዕር ውርዲ፣ ሓለዋን ቅነጽን ኩዕታ ጎዳጉዲ፣ ኣረብሪብካዮም ዘራያት ሕልፍ ዘሉ ጽርዲ፣ ግንባራት ኣፍሪስካ ኮይንካና መንገዲ። እግሪ ዶ ተሳኢኑ'ዩ ክትእለ በድማ፣ ጥቓኻ እንዲ ነይሩ ጣዕሚ ምስ ከተማ። ዝኣተኻያ ቃልባ ኪዳን ክዛዝማ፣ ሕድሪ እዛ መሬት ግድን ክተትምማ፣ ቀውጢ እናመረረ ናብራ እናጸገማ፣ ማራኺ ትሕዝቶ ወትሩ እናዓደማ፣ ኣጆኹ ነፍሰይ ኢልካ ነኺሳ ኣስናና፣ ስድዓት ክተርሕቕ እምቢላ ጸሚማ፣ ንፋሳት ከዕለብጡ ኣብ መትከላ ቆይማ፣ ይዋዩ እቲ ጠላም ዝቐያይር ዜማ፣ ኩርዓት ምሳና ኣሎ ብጾት ዝወቕዐ ዕላማ። ኣብዚ ንፋስ ኣሎ ትንፋስ፣ ትንፋስ ፍቕሪ፣ ትንፋስ ድፍሪ፣ ዓጽሚ ጀጋኑ ዓሪፍዎ ኣሎ እዚ ምድሪ፣ ርእሲ ዘድንን ሕድሪ የስተቱ ኣሎ ብጸብሪ፣ ኣፍራዛ ስውኣት ሎሚ ተናገሪ፣ ባዴላ ሰማእት ሓመድ ጽሕትሪ፣ ጭፈታ ዕጥቅኹም ሚዶ መሰንተሪ፣ ሽዳኹም ረኺበ ሰብ ሽኮ እግሪ፣ ዕጥቅኹም እንሆለ ክኾን መዘከሪ፣ ብደምኩም ዝተዓለሰ ክዳን ነቒቱኒ ብዝኽሪ፣ ኣታ ሓመድ ዓደይ ጀጋኑ ትሰትሪ፣ ኣበይ ኣለዉ ደቂ ሃደይ ኣሽሊቑኒ ፍቕሪ። ከም ጻዶታ ንግዜ እናዘከርኩ ምስሊ፣ ብጸይተይ ምልዖ እራር ዓርጎባ ዛሕሊ፣ ጭልግዕ ሰውነት ተወናውን ተኽሊ፣ እዋን ግርዝውና ሂብክዮ ንገድሊ፣ ማህጸን ውሉድ ዘርኢ ሓዚእክን ዓቕሊ፣ ዓደይ ኢልኪ ካብ ቆልዓ እሩሩ ክትሓዝሊ፣ ወጺእክዮ እምባ በየን መጺኡ ሓይሊ፣ ርእየኪ ምስ ኣጉባዝ ክትሃጅሚ ክትዘሊ፣ ኣብ ምልጦ ባዳ ሰፈር ማይ ተጥልሊ፣ ይከኣላ እዩ ስምኪ ሽደኒት ንኹሉ ትኽእሊ። ዳንጋ ዓቐብ ዋጽኦ ኣንበሳ ክጽውዕ፣ ከመለኻ ጥርሞ ከመለኻ ንጉዕ፣ በረድ ዘፍሰስካሉ ንኹሉ ዘጣርዕ። ንዓኻ የወ፣ ንዓኻ የወ ብጻይ፣ ኣምበሊት ኣምበሊ፣ ንእስነቱ ዝሃበ እግሞ ፋልማይ ቡቕሊ፣ ጎንበስ ደርበስ ኮይኑ ሕጂ እርጋን ክተሞኽሊ፣ ግደፍ ጅግና ዘይገደፈ ሸቕሊ፣ ቁሙጥ ክዳን እኳ ኣሪጉ ይበሊ። ንስኻ ግዳ ዘመን ትቐያይር ስርዓታት ትኣሊ፣ መብረቅ ውቃው መንጥር ናደው ኣበይ ኣሎ እቲ ሓይሊ? ዕምርኻ ንቁም ነገር ጌርካዮ ብዕሊ፣ ሃገር ሰሪሕካያ ዝጠፍአት ትማሊ። ብጻየይ ብጻይተይ ኣታ ተጋዳሊ፣ ማይ ፈለግ ሰምየካ ዘየቋርጽ ፈልፋሊ፣ ማይ ፈለግ ሰምየካ ወ ዘይነጽፍ ፈልፋሊ። ሕራይ መርሓባ መርሓባ፣ መደብና መደብ ደቂ ሓደ ልቢ። ከመይ ውዒልኩም? ከመይ ኣምሲኹም? ከምቲ ወትሩ ሰላም ከም ትብሉኒ ተጠራጢረ ኣይፈልጥን። እቲ ምንታይ ሰላም ንዘርእ ህዝቢ እንተለና ህዝቢ ኤሪትራ ኢና። ንሰላም ንዘርኣ ንዓጽዳ፣ ስለ ሰላም ስለ ፍቕሪ ኢልና ኸኣ መስዋእቲ ንኸፍል። ስለዚ ሰላም ከም ትህሉ ተጠራጢረ ኣይፈልጥን። ሕራይ እምበዓር ናይ ሎሚ ምሸት መደብና ሰኔ ሰሉስ ብዛዕባ እቲ ተዘራረብናዮ ብዓርቢ ብቐዳም ዝነበረ ስድራ ሰማእታት፣ እስኪ ብዛዕባ ስድራ ሰማእታት ንዛተ ዝብል ነበረ እዩ። ተዛቲና፣ ሓሳብ ኣቕሪብና፣ ኩሉ ሓሳብና ኸኣ መደምደምታ ኣብ ኣካውንት ምኽፋት እዩ በጺሑ መስለኒ፣ ካብቲ ዝነበረ ርእይቶ። ምናልባት ሓድሽ ርእይቶ ተለኩም እውን ዕድል ክህበኩም እየ። መዛዘሚ ግን ኣነ ኣብ ዝሓተትክዎም ንዝምልከቶም ኣካላት ኣብ ዝሓተትክዎም ክልተ ምርጫ እየ ተዋሂበ። እተን ክልተ ምርጫ መጀመርያ ኣብ ኤርትራ ማለት እዩ ኣካውንት ናይ ሰማእታት ኣሎ፣ እንተደሊኹም ንዑ ነቲ ቁጽሪ ክንበኩም ንኽእል ኢና። ብውልቂ ተደሊኹም ብውልቂ እውን ኣስማት ክንበኩም ንኽእል ኢና። ናይ ሓባር ከምዚ ትብሎ ዘለኹም እንተኾይኑ ግን ደግመልኩም እየ፣ ናይ ሓባር ከምዚ ብመደብና መደብ ደቂ ሓደ ልቢ ክትብሉ ተኾንኩም ግን ክልተ ሰብ ዝፍርሙ ግድን ከድልዮም ኣብ ዝኾነ ዓዲ። ንሳቶም ክንደይ ኣትዩ ክንደይ ወፂኡ ይቆፃፀሩ፣ ድሓር ብኸመይ ትገብርዎ ከዓ ምስ ዝምልከቶ ኣካል ትዘራረቡ እያ ትብል። ስለዚ ኣብዚአን ኣተኲርኩም ከዓ ሎም ምሸት ኣየናይ ይሕሸና፣ እንታይ እዩ ንዓና ዝምቅረና? ምክንያቱ እዘን ተዋሂበናና ዘለዋ ምርጫ ኣብ ኤሪትራ ኣካውንት ከም ዘሎ ንፈልጥ ኢና። ምናልባት ግን ናትና ብፍልይ ዝበለ መደብና መደብ ደቂ ሓደ ልቢ እያ ትብል ዘላ። ብፍሉይ ንጹር ክኾነልና ተደሊና ከዓ ግድን ክልተ ሰብ ክህልው ኣለዎም። ንዕኡ ነቲ ኣካውንት ክኽፍት ከሎ ዝፍርሙ እያ ትብል እታ ሕጊ። ስለዚ እታ ምርጫ እዚኣ እያ ዝዕወት። ክልተ ሰብ ወይ ካብኡ ንላዕሊ እንተለኹም ከዓ ዝዕወት ዝበሃል ኣሎ። ብፍላይ ኣብዚ ኣነ ከባቢ ዝነብረሉ እንተለኹም ወይ ከዓ ኣብ ካልእ ዓዲ እውን ክልተ ሰብ እኹላት ኢና፣ ናብ ዝምልከቶ ከይድና ክንከፍት ኢና። ኣብ ዝኾነ ዓዲ እየ። እዚ ንኣይ ደለኽዎ ንክስቶ ደለዎ ኣይምልከትኒ። ኣብ ዝኾነ ዓዲ ዘለኻ ኤርትራ ኣነ ዕወት እየ በዝን በዝን ኣገባብ ገይረ ምስ ዝምልከቶ ኣካል ተዘራሪበ ሕራይ ክልተ ክኸውን እየ ሓደ ክኸውን እየ ድብለና ሰብ ተሎ ከዓ ዌልካም። እንሆ ሜዳ እንሆ ፈረስ። ሎም ምሸት ኣብዚኣ ኣተኲርና ገለ ርእይቶታት ፈይፈይ ተበልኩምልና ተመራፂ ኸውን። ስለዚ እዛ መደምደምታ በፂሕና ዘለና ክደግመልኩም እየ። ወይ ኣብ ኤሪትራ ተኸፊቱ ኣሎ ቁፅሪ ክንበኩም፣ ወይ ከዓ ከምዚ ግድን ብሽም ተደልዮም ከዓ ብማሕበር ኮይኑ በዚ መደብና መደብ ደቂ ሓደ ልቢ ማለት እዩ። ግን ክልተ ሰብ ግድን ኣለዉ ድፍርሙ፣ እዚኦም ግድን ክህልው ኣለዎም። ስለዚ ኣብዚአን ኣተኲርና መነ መን እዮም ከመይ እዩ እንታይ እዩ ዝብል ከዓ ንዓኹም ንመደብና መደብ ደቂ ሓደ ልቢ ንእሽተይ ሓሳብ ፈይ ከብለልኩም፣ ድሕሪኡ ከዓ ብዙሕ ሓሳብ ካባኹም ክቕበል ማለት እዩ። ስለዚ እዛ ናይ ሎም ምሸት እዚኣ ትመስል። ኣብዚ ፍልይ ዝበለ ካብ ናይ ብኣምሆ ኣለና ትብሉ ሰባት ተለኹም ከዓ ሃይ በሉኒ። ስጋዕ ሃይ ትብሉና ከዓ ሙዚቃ ከጋብዘኩም እየ ማለት እዩ። ንዘለኣለም ይኹን ናተይ በዓቲ። እንታይ እሞ ሰብ ተኾይነ፣ ዝበሃግክዎ ምልሰይ ተኾኒነ፣ ስለዚ ገዝመ ዕልልታ ደኣ እምበር፣ ስለዚ ገዝመ ሕራይ፣ ምናልባሽ ይኣትዉና ስለ ዘለዉ እንታይ ትገብሩ መስለኩም? ኩሉ ግዜ ቀና ከሎ ጽሩይ ማይ ነስተ ዝበሃል ኣሎ። ኣብ ኣገዳሲ ቁም ነገር ኩሉ ግዜ ማሕበር ለማኖን ስሩዓት ልኡኻት ማሕበር ለማኖን ኩሉ ግዜ ኣለዉ እዚ መደብና። ዋላ ነዚ ናትና እኳ ክዕጸዎ ኣይከኣሉ፣ ግን ንዓኹም ከውጽኡ ዓቕሚ ኣለዎም። እታ እንኮ ዓቕሞም ንሳ እያ። ግን ዳግማይ ኣጥፊእኹም ቴሌፎንኩም እተዉ። ዳግማይ ስዊች ኦፍ ጌርኩም ዳግማይ እተዉ። እታ እንኮ ኣማራጺ ንሳ እያ። ስዊች ኦፍ፣ ዳግማይ ተመለሱ። ንሳ እያ እታ ትገብርዋ ንሳቶም ማለት እዩ። ዳግማይ ግን ተመሊስኩም እተዉ። ካልእ ናብቶም ሃይ ድበልኩምኒ ዕድል ክህበኩም እየ። ስለዚ፣ እታ ኣርእስቲ ድገመልና ትብሉ ኣለኹም ገሊኹም። እቲ ዕድል ተዋሂብና ዘሎ ኣብ ኤርትራ ኣለዎም ናይ ሰማእታት ኣካውንቲ። እቲ ኣካውንቲ እንተደሊኹም ክንበኩም ሓደ። ካልኣይ ከኣ ኣብዚ ብመደብ ደቂ ሓደ ልቢ ክትከፍቱ እንተደሊኹም ግድን ክልተ ሰብ ውክልና ዝፍርሙ ክርከቡ ኣለዎም ይብሉ ኣለዉ። ስለዚ እዚ እዩ እቲ ተዋሂብና ዘሎ። ስጋብቲ ግቡእ መልሲ ዝወሃበና ንሕና ምርጫ ስጋዕ ንህብ ከኣ። ኦኬ፣ ኦኬ፣ ሕራይ ተረዲእኒ ኣሎ። ስለዚ ስጋብቲ ግቡእ ምርጫ ከም ሓበሬታ እዚአን ተዋሂባናን ኣለዋ። ናይ መጨረሻ ንሕና ግን ኣየናይ ኢና ስጉምቲ ንወስድ? ናይ ዓዲ ዲና ንወስድ? ወይ እውን ብዚ ብስም መደብና፣ መደብ ደቂ ሓደ ልቢ ከፊትና ኣወንታዊ ወይ ከዓ ውፅኢታዊ ምስ ሓዝና ንዝምልከቶ ኣካል ክነረክብ ድዩ ዝሕሸና? እሱ ምርጫና ንመደብ ደቂ ሓደ ልቢ ኸውን። ካልኣይ እዞም ክልተ ሰብ ከዓ ድዕወት ዝበሃል ኣሎ። ኣብ ደለናይ ዓዲና ምስቲ ዝምልከቶ ኣካል ተዘራሪብና ክንከፍት ንኽእል እዚ ኣካውንት እዚ። ንዓይ ይምልከት ንሓደ ንሓደ ንኹልና ማዕረ ክምስና ኣድጊ። ስለዚ ነዚአን እውን ኣነ ክስቶ ክስቶ ዕወት እየ ዝብል ኣብ ዘለኻዮ ዓዲ ምስ ዝምልከቶ ኣካል ተዘራሪብካ እዚ ፍቑድ እዩ። ንምልከቶ ኣካል ስለ ዝሓተትና ፍቑድ እዩ። ምናልባት ኣብኡ ይፍቀድ እንተኾይኑ ግን በዚ ሓቲትናያ ዘለና ግን ምሉእ መሰል ኣለና። ኣብዚ ክንገብሮ ኣብዚ ከባቢ እየ ዘለኹም ከዓ ኩሉ ግዜ፣ ድዕወት ተሎ ከዓ ፅቡቕ እዩ። ዝደለኽዎ ኣነ ብድሕረይ ብቕድመይ ምሽ ትፈልጡ ኢኹም ኣብ ዘለኽዎ ከባቢ። ሓራይ መስመር፣ ኣቲኹም ውፁ፣ እቶም መስመር ደኣ ኣብየኩም ዘለኹም። ስዊች ኦፍ ቴሌፎን ዕፀው፣ ዳግማይ እተው። ቴሌፎን ኣቲኹም ዳግማይ ዕፀው፣ እተው። እቲ ድቆራረፀኩም ዘሎ። ኣንኮ ኣማራፂ ነቕነቕ ኣብልኹም ስለ ዘሎ እዮም እቶም፣ ንፈልጦም ማለት እዩ። ኣብ ከምዚ ኣገዳሲ ክንዛረብ ከሎ ኩሉ ግዜ ኣብ ዝገድም መደብና ቁሩብ እዞም ማሕበር ለማነ ንዕኦም እንተዘይሓጊዝካዮም ኣንጻርና እዮም ዝጓዓዙ። ቁሩብ ክትሕግዞም ኣለካ፣ ንዕኦም ክትመስል ኣለካ። እቶም ንዕኦም ዝመስሉ ሜድያታት ኣይትንክፎም እዮም። ኣሎ፣ ዝኾነ ሕራይ እዚ ዝመስል፣ ዳግማይ ይሰርሓልኩም ህሉ ተስፋ ገብር። እስኪ ሓደ ሓደ ግበሩለይ ከመይ ኣሎ? እስኪ ይስማዕ ኣሎ ድዩ? ሓደ ሓደ እስኪ ግበሩ። እስቲ ስጋዕ ሕጂ ኣይተዓረየን መስለኒ። ትወፁ ትኣትዉ ኣለኹም። እስኪ፣ ኦኬ፣ ኦኬ፣ ግርማይ ከመይ ኣሎ? ኦኬ። ሕራይ። ኦኬ። ኦኬ፣ ሰናይት ኣማኑኤል እውን ጽቡቕ ኣሎ ትብል ኣላ። ሕራይ፣ እቶም ጽቡቕ ደየለ ግን ስዊች ኦፍ ጌርኩም እተው። ሕራይ። ኦኬ፣ ሚኪ ድብለና ዘሎ ኣውሮጳ ይሓይሽ። ስለምንታይ በዓል ካናዳ ተጻብኦ ኤርትራውያን ኣለዉ? ሕራይ፣ ምናልባት ድብለና ዘሎ ሲ ኣብ ኤውሮጳ ይሕሸና፣ ኣብ በዓል ካናዳ ሲ ተጻብኦ ኣለውና እዩ ድብል ዘሎ። ካልኦት ምናልባት፣ ናይ ብጻይ ሚኪ እዚ፣ መለስ እውን ደውለለይ ኢሉኒ ኣሎ። እንዶ መለስ እውን ክድውለሉ እየ። ሕራይ፣ ብጻይ መለስ እውን እንታይ ክብለና እዩ? ሄሎ፣ ዛይ መለስ፣ ከመይ ምሲኻ? መርሓባ ሄኖክ። መርሓባ፣ መርሓባ መለስ፣ ከመይ ምሲኻ? ከመይ ምሲኻ፣ ደሓን ዲኻ? ዋላ፣ ዋላ፣ ከምዚ ትርእየኒ ጽቡቕ እየ ደሎ። ብወገንካ? ጽቡቕ፣ እግዚኣብሔር ይመስገን፣ ደሓንና ጽቡቕ ኣለና ብወገንና እውን። ጽቡቕ፣ ጽቡቕ። ደይዚ እንታይ ንደሊ? ሕራይ፣ እታ ኣርእስትና ሰሚዕካያ ኢኻ ምሽ? ያ፣ ሰሚዐያ ኣለኹ ኢልካ ወይ በዚ መደብ ናይ ደቂ ሓደ ልቢ ክንገብሮ ወይ ከኣ ኣብ ኤርትራ ሕሳብ ተዋሂብና ኣሎ፣ ናብኡ ክንሰድድ ንኽእል ኢና ትብል ዘላ መስለኒ። እወ፣ ክልተ ምርጫ እዩ። እንድሕር ደሊኹም ምስ ቁጽሪ ክንበኩም። ኖ፣ ደሓን ብስምና እንድሕር ደሊኹም ከኣ ብስምኩም እንተኾይኑ ከኣ እዚ በቲ ማሕበር ኮይኑ ክልተ ሰብ ግን ዝፍርሙ ኣካላት ነቲ ኣካውንት ክኽፈት ከሎ ግድን ክህልው ኣለዎም እዩ መጺና ዘሎ። ባቃ ኣነ ብወገነይ ዝብሎ በዚ ናህና ናይ ማሕበር ናይ ደቂ ሓደ ልቢ ጌርና ክልተ ሰባት መሪጽኩም ባዕልኻትኩም እንተገበርኩሞም ከማን ጽቡቕ እየ ዝብል። ሕራይ፣ ምናልባት ሕጂ ስለዚ ሲ ኣነ ኣብ ኢታሊ እንድየ ዘሎ፣ ኣነ ኣብ ኢታሊ እየ ዘለኹ። እወ። ሕጂ ኣብ ኢታሊ ስለ ዘለኹ፣ ምናልባት ሕጂ ኣብ ኢታሊ ዘለዉ ሰባት ሃይ ክብሉኒ ተስፋ እገብር። ባቃ ከምኡ ግበሩ። ንዝኾነ ነገር ከኣ ንሕና ድልዋት ኢና። ብብዝሓት ምናሲ 50 ድያ 100 ድያ ቀልጢፍና እንተወሰንኩሞ ዝሓሸ በሃሊ እየ። ሕራይ፣ ብጻይ መለስ፣ ጽቡቕ፣ የመስግነካ። Thank you። ግቡእና እዩ። እዚ ናህና ግቡእና ስለ ዝኾነ ከኣ ይውሓድ ይብዛሕስ ናህና ጉዳይ እዩ። እወ፣ ናትና ግቡእናን ሓላፍነትናን እምበርካ፣ ግድንካ። ያ፣ ሓንቲ ግና ካብኣሲ ፍልይ ዝበለት ነገር እስክዛረብ ደሊ ነረ ብኣሞ ኣብ ናይ ፍልይ ዝበለት እያ ኣብ ናይ ሕራይ። ኣብ ናይ ዕርዲ ትዛረብ ነራ ብጸይትና ዘውዲ ማለት እዩ። ስለዚ ሲ ኣጆኺ ክትፈርሒ የብልክን፣ መጺኺ ክትምህርን ክትካፈልን ከም ዘላ ክሕብራ ይኽእል ማለት እዩ። ኣጆኺ በላ፣ ዋላ ሓንቲ እዚኦም ሰረቕትን ሓሰውትን እዮም ክብላ ይደሊ ማለት እዩ። ሕራይ፣ ትሰምዓካ ትህሉ ትኸውን፣ እንተዘይኮይና ብጸይቲ ዘውዲ፣ ኣጆኺ ድምብርጽ ከይብለኪ የብልኩን፣ ኣብ ዝደለኽዮ ሚድያ ከድኪ ክትምህሪ ምሉእ መሰልን ሓላፍነትን ኣለኪ ይብለኪ ኣሎ። ሕራይ፣ ሰምዓካ ተልያ ጽቡቕ፣ ተዘይኮነ መልእኽቲ ሰዲድናላ ኣለና፣ ይመጽሓ፣ ይበጽሓ እዩ ምስ ረኣየቶ። ታንክ ዩ ሄኖክ ሓወይ፣ ዓወት ንሓፋሽ። ንኩሎም ከኣ ሰላም በለለይ። ሕራይ፣ ሰላምታኻ ጥዓም ይብሉ ኣለዉ። ታንክ ዩ፣ የመስግነካ ብጻይ መለስ። Thank you so much. You're welcome, welcome, you're welcome. ሕራይ፣ እቲኣ ኣርእስትና እታ ናይ ብኣምሆ እያ። እዛ ሕጂ ምርጫ ዘላ ግን ክልተ ሰብ ግድን የድልዩ ኣለዉ ኣብ ዝኾነ ዓዲ ማለት እዩ። እዛ ኣነ ዘለኽዎ ከባቢ ተኾይኑ ኸዓ እዚ ድብለኩም ዘለኹ እዩ። ክልተ ሰብ ነዚ ዝኸፍቱ ብስሞም ማለት እዩ ክፍርሙ ኣለዎም። ኣካውንት ተኸፊቱ ደሓር ምስ ተኣከበ መደብና መደብ ደቂ ሓደ ልቢ ክንድዚ ሂባ ኣላ። ስለዚ ዝምልከቶ ኣካል ከኣ እዝን እዝን ክነረክብ ኣለና ድብሉ ክልተ ሰብ ክህልዉ ኣለዎም እያ ትብል ዘላ። ኣብዚ ዝበለኽዎ ቦታ ተኾይኑ ከምዚ ድበልኩኹም እዩ። ምናልባት ብኻልእ እውን ይከኣል እዩ ምስ ዝኾነ። ኣነ ክዕወት እኽእል እየ፣ ደሓን ምስዞም ኣብ ዘለዉ ተረዳዲኤ ክልተ ሰለስተ ሰብ ኮይነ ድብል፣ ጥራይ ክልተ ሰብ እዮም ግን ደኣኽሉና ኢሎም ኣለዉ እሶም። ስለዚ እቲ ሓበሬታ ኣላ፣ ኣበየነይቲ ነጽድቃ ግን ንዓኹም። ሕጂ እዚኣ እያ ዘላ። ሕጂ ኣብዚ ዘሎ እቲ ናይ ውልቂ ተኾይኑ ብውልቂ ከም ድሌትኩም ተባሂሉ፣ ብውልቂ ግን ኣይኮነን ተባሂሉ ብማሕበር ኢና ሓቲትና ዘለና። ብውልቂ ግን ከምቲ ብኣምሄዳ ሓበርናዮ ኖርማል ከይድካ ሓደ ቆልዓ ክትሕዝ ትኽእል ኢኻ። ኣብ ደለኻዮ ሰዓትን ዕለትን ስም ክወሃበካ ክእል እዩ ማለት እዩ። እዚኣ ትመስል እታ እንታይ ትበሃል ሓበሬታ። ግን እንታይ ኢና ንብል ዘለና ኩሉ ግዜ ንሕና፣ ምትንሳእ እንድዩ፣ ንተንስእ ንበራበር እንዲና ንብል ዘለና። ሕጂ ንሕሞ ከይትህልው ቅድም፣ ቅድም ከይትህልው። መስመር ከመይ ኣሎ ሕጂ? ጽቡቕ ኣሎ? መስመር ከመይ ኣሎ? እስኪ እቶም ጽቡቕ ኣሎ ትብሉ? እቶም ጽቡቕ ኣሎ ትብሉ? ራይት። እቶም ጽቡቕ ኣሎ ትብሉ እስኪ? ኦኬ። ሕራይ። ደሓን ኣሎ መስለኒ እንተዘይተጋግየ። ኣብዚ ሓሳብ ኣለኒ ትብሉ ተለኹም ሕጂ ኣነ ነዚ ንድግፎ ኢና ወይ እውን እዚ ኸዓ ብኸምዚ ኸውን እዩ እንተኢልኩም ሕጂ ምናልባት ኣብቲ ንምድጋፍ እውን እዚ ጽቡቕ ክኾነልና ትብሉ ሰባት ተለኹም ወይ ተለኹም ዝኾነ ሰብ ኣብዚ ዕድል ክበኩም። ኦኬ። ኦኬ። ሕራይ። ዶሽኪ፣ ዶሽኪ፣ ዶሽኪ ገብረ። ዶሽኪ ገብረ። መርሓባ ዶሽኪ፣ ከመይ ኣምሲኻ? ሰላም፣ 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 ሰላም። ደሓን ዲኹም? ሰላም ድዩ? ኩሉ ገይረ፣ በስ፣ ኩሉ በስ። መርሓባ። ንፈትዎ እዩ። መርሓባ፣ መርሓባ። እንታይ ትብለና ግብረ ኣብዚ ሰዓት እዚ? ሰላም፣ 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 ሰላም ንበለልና፣ ንመደብና መደብ ደቂ ሓደ ልቢ እሞ። ራይ ሰላምታኻ ተዓዓሉ ኣለዉ። ብምቕጻል፣ ኣነ ኸኣ ኣብታ ናይ መደብና መደብ ደቂ ሓደ ልቢ ኣብኣ እየ ዝኣቱ። ኣብኣ ናይ ክንኣቱ ንኽእል፣ ኣብኣ ናይ ግሊ ትብል የለን። ኣብዛ ናይ መደብና ግን ኣብዚኣ ኣነ ኣብኣ እየ ክኣትወሉ ዝኽእል። ካልኣይ ነገር፣ እዞም ክልተ ትብሎም ዘለኻ፣ ከምዚ ኣሎ ኣውሮጳ ከባቢኹም ወይ ከዓ ጽቡቕ ቀንዲ ኣብኡ ዘለዉ ሰብ ከዓኒ፣ ዋ ክነጎድዶም ክንክእል ኢና ማለት እዩ። ትፈልጥዎም እንድሕር ኣለኹም፣ ህልዮም ዝኾነ ሰብ እንድሕር ትፈልጥዎም ኣለኹም ኮንኩም፣ እቶም ዝበሉ ሰባት ንቑሕ ዝበሉ፣ ዋላ ክነጎድዶም ንኽእል ኢና። ዋላ ሓንቲ፣ እምበር ሓንቲ ነገር ዘለዎ ኣይኮነን። ንሕና ዝድልየና ስለ ዝኾነ፣ ዋላ እንተዘይሰምዑ ተበሉ፣ ንሕና እንድሕር ትፈልጥዎም ኣለኹም ኣብቲ ከባቢኹም፣ ክነጎድዶም ክንክእል ኢና። ምኽንያቱ ንሕና ገዲልና ነቲ ነገር ክነስልጦ ክንክእል ኢና ማለት እዩ። ኦኬ። ኮይኑ ባዕሎም ብግስ ይበሉ ኣይኮነን ከዓኒ፣ ዋላ ባዕልና መረፂ ኢና ባዕልና ካብዞም ኩሎም ኣብዚ መደብና ሓደ ልቢ ዘለዉ ኮንናዮም ዝበልናዮም ሰባት ርኢና፣ ዋው፣ ንጥቁም ኢና ማለት እዩ። ክስቶ ክብልና ክንብሎም ኢና ብሓይሊ ማለት እዩ። እሶም ክኣብና ኣይክእሉን እዮም ማለት እዩ። ኮነ ግን ኣቐዲሞም ከምኡ ዝብሉ ጽቡቕ ነይሩ። ንሕና ኣይጥዕመናን ኮይኑ እምበር፣ ነዚ ሰናይ ነገር እዚ ዋላ ተቃዳደመሉ፣ ተቃዳደመሉ። ሕራይ ብፕራይቬት ዋላ እውን ተጸሊእኹሞ፣ ብፕራይቬት ኣነ ክዕወት ትኽእል እየ ድብል ሰብ ተሎ እውን ብፕራይቬት ሃይ ክትብሉኒ ትኽእሉ ኢኹም ወይ ትኽእላ ኢኽን ማለት እዩ። ብፍላይ ሃማዲኤ ሓደ ሃማዲኤ፣ ሓንቲ ሃማዲኤ፣ ሓደ ከዓ ተባዕታይ ተኾነ ተመራጺ ይኸውን ማለት እዩ። ጽቡቕ ነገር ነገር እዩ። ጽቡቕ እዩ። ኣነ ዋላ ከምኡ እየ። ካልኣይ ነገር እዚ ክልተ ጥራሕ እዮም ጸገም የለን። እቲ ጽቡቕ እዩ። ንሕና እዚ ናብቲ ኣካውንቲ ስደት ዝተሰደደ፣ ንሕና ነቲ ፕራይቬት ጌርና ሸር ንብለሎም። ኣነ ሸር፣ ሓደ ሸር ንብሎም። ከምኡ እናገበሩ ኣካውንት ዝጸገም ዘለዎ ኣይኮነን። እታ ናይ ኣስማት ገለ መለ ትብሉ ነርኩም ቅድሚያ ቀዳማይ፣ እታ ኣስማት ኣነ እውን ኣይደግፍኳን። እቶም ሰባት ታሕቲ ኣስማትና፣ እቶም ኣብ ውሽጢ ኣካውንት ንሳተፍ ሰባት፣ እቶም ሽማግለ፣ ሰለስተ ሽማግለ፣ ክልተ ሽማግለ ዝመረጽና፣ ታሕቲ ኣስማትና ክሕዝዎ ኣለዎም እምበር፣ ንዓና ኣስማትና ምዝርዛር ወይ ገለ ኣየድልየናን። እንታይ ኢላ፣ እቶም ክልተ ሰባት ግን ተሳተፍቲ ክንድዚ በፂሕና ኣለና፣ ሓደስቲ ዝመፁ ተወሲኾምና ኣለዉ፣ 100 ኣለና ኣብ ኣካውንት ንሳተፍ፣ 150 ኣለና ኣብ ኣካውንት ንሳተፍ፣ ሕጂ እውን ሓደስቲ መፂኦምና ኣለዉ እናበሉ ሓደስቲ ዝመፁና፣ ጸብጻብ ዝንጉራ ጥራሕ ደኣ እምበር፣ እምበሪ ኣስማት እንዳጠቐስካ ኣስማት ምፍላይ ኣየድልየናን። እሶም ጥራሕ ክሕዝዎም ዘለዉ ኣስማት ማለት እዩ። ኦኬ። ሕራይ። እዚኣ ሓበሬታ ናተይ እዚኣ ትመስል። ዝኾነ ግን፣ ኣነ ክብሎም ዝደሊ ነዞም ኣሕዋትና ኩሎም እዞም ክልተ፣ እንታይ እሞ ወርያ፣ ውፉያት ንኹን። ውፉይ ምዃን ብጣዕሚ እዩ ጽቡቕ። ክንውፈ ክንክእል ኣለና። ካብዚ ንላዕሊ ኣብዚ ንሕና ዘይተወፍና ኣበይ ክትውፈ? እዞም ሕጂ ትቕድም፣ ጋር ሕጂ ከማን ደኺምና ጸኒሕና፣ ጋር ሕጂ ከማን ደቂስና ጸኒሕና ኢልና ሕጂ ክትስእ ንክእል ኣለና። ሓፍ ሓፍ ክንብል ኣለና፣ ባዕልና ንኽእል። ኣነ ከምኡ ክብሎ ዝደሊ ዝኾነ የቐንየለይ፣ ናተይ። ራይ። ኣዝየ የመስግነካ ብጻይ ደሽኪ፣ የቐንየለይ። የቐንየለይ፣ የቐንየለይ። ኦኬ። ሕራይ ወይ ተመሳሳሊ ወይ ከዓ ብኻልእ፣ ኦኬ። ብመደብ ደቂ ሓደ ልቢ ይኹን ስለምንታይ እስከ መሰረት መደብ ደቂ ሓደ ልቢ ስለ ዝኾንከ መስመርቲ ነታ ሽም ብኤርትራውያን ኣይጽላእን ግን ነታ ሽም። ኦኬ። ሚኪ እንታይ ይብል ኣሎ? ብመሰብ ደቂ ሓደ ልቢ ሽም ይኹነልና። ንምንታይ? ምኽንያቱ እቲ ሓደ ልቢ እውን ንሳ ክትሰምረልና ንደሊ ኢና እዩ ድብል ዘሎ። ኤሪትራ ዋላ እውን እታ መደብ ደቂ ሓደ ልቢ ክትኮነልና ንደሊ እዩ ድብል ዘሎ። ራይ ነመስግነካ ሚኪ ካሕሳይ። ታንክ ዩ። ሕራይ፣ ካልኦት እውን እንተለኹም፣ ካልኦት እንተለኹም እውን ሃይ በሉ። ምኽንያቱ እንታይ እዩ፣ ኣነሲ ሓደ ሓደ ግዜ ኣለኒ ትዝ ትብለካ ገለ። እንጂ ኣብ ድኸውን ዘይከውን እንድሕር ንእከብ ብብዝሒ ሰብ ትርኢ፣ ኣብቲ ቁም ነገር ክንዛረብ ግን ውሑድ ሰብ ኢኻ ትርኢ። ነፍሲ ወከፍ ኤርትራዊ ብዛዕባ ዓዱ ህልው ዘሎ ኩነታት ክዛረብ ምሉእ መሰል ኣለዎ ኣብ ዝኾነ ሜድያ። ኣብዚ ኣይትኺድ ኣይትኺድ ድብል እዚ ወዲ ማሕበር ለማኖ ትግራይ ንበሎ ንበላ። ኣብ ናትና መደብ ይኹን ናይ ካልእ ኤርትራዊ፣ ኣብ ናይ ኤርትራዊ ኢሉ እንድሕር መደብ ኮይኑ ንኤርትራዊ ኣብዚ እቶ ኣይትውፃእ ድብል እዚ ብዲክታተር ኣመራርሓ ዝበሃል የለን ኣብ ሶሻል ሜድያ። ዲክታተርነት ዝበሃል የለን። ገለ ደስካሕካሕ ዘረባ ተሰሚዕኻ፣ ደሰክፍ ዘረባ ተሰሚዕኻ ንምንታይ ከምኡ ንኸውን? ድወሓድና ንሕና ኢና ኣብዛ ዓለም ኣቶም ሰባት። ሓይልና ፍቕሪ እዩ፣ ሓይልና እምነት ኣብ ነንሕድሕድ ዘሎ እዩ። ሕጂ ንምንታይ ናብ ስደት ምስ መጻና ዘይንስና ንመስል? ንድሕሪት ንዘክር። እንደይ ጨጓር ዳንጋ ክትሓልፍ ከላ ነዚ ሕጂ ዝረአ ዘሎ ኣብ ሶሻል ሜድያ ሃጓፋት፣ ጸድፊ፣ ገደል ከምኡ ኣይነበረን። ንምንታይ ኣብዚ ንገዝኦ? ንምንታይ ናብዚ ንገዝእ? ኣብ ሶሻል ሜድያ ሃጓፍ ክትገዝእ ኣይኮነን። ኣብ ሶሻል ሜድያ ደለካ ጉድለታት ዓሪምካ እቲ ማርሻ እናወሰካ ጥራሕ ንቕድሚት ምኻድ እዩ። ስለዚ ኣብ ከምኡ እንተደሃብና ተመራፂ ኸውን። ዝያዳ ግን ኦኬ፣ ደውለለይ። ኦኬ፣ ግርማ ያዕቆብ፣ ግርማ ያዕቆብ፣ ግርማይ ያዕቆብ። ሻሎም፣ ሻሎም። ሻሎም፣ ሻሎም፣ ግርማ ያዕቆብ። ዝዳ ዝቐሊል ሻሎም፣ ዋላ ምጻዮ፣ ኬን፣ ኬን፣ ዋላ ወስኸሉ። ሰላም እዩ ግርማይ። መጀመርታ ሰላም፣ ሰላም፣ ሰላም በለ፣ ካብ ጸብካ ደቂ ሓደ ልቢ ኩሎም፣ በቃ ኩሎም ብሓባር፣ ኩሎም። ኩሎም ሰላምታኻ ጣዕም ግርሜ ሰብሉኻ ኣለዉ። ኦኬ፣ መርሓባ። ኣነ እዚኣ ጉዳይ ሕጂ ሰሚዐ መራ ተሓጒሰ እንደ፣ ሕጉስ ኣለኹ። ከም ኣይድና ኩሉ ሕጉስ ከም ዝኾነ ይርድኣኒ። ኣነ ከም ግርማይ ክብሎ ዝደሊ፣ ብወገን ደቂ ሓደ ልቢ እንተኾይኑ እቲ ዝበለጸ ክሰምረልና፣ እቲ እውን ኣተሓሕዛ እውን ኩሉ ጽቡቕ ስለ ዘሎ፣ ንቀጻሊ እውን እቲ ዝበርሀ ኩሉ ነገራት ክጽብቕ እንተኾይኑ ብደቂ ሓደ ልቢ ክኸውን ኣሎ እየ ዝሓስብ። ሕራይ፣ ጽብቕቲ። እወ፣ ኦኬ። ኣነ ሕጂ ብዙሕ ክዛረብ ኣይደልን እየ። ካልኦት ሰባት እውን ዕድል ንሃቦም እሞ ብሩኽ፣ ብሩኽ ምሸት። ተዓነለ ድማ ነዛ ዕድል ስለ ዝሃብካኒ ሄኖክ ሓወይ። ኣነ እውን ኣዝየ የመስግነካ ግርሜሶ፣ ግርማ ያዕቆብ ወዲ ያዕቆብ፣ የቐንየለይ። ኦኬ፣ ኣዝየ የመስግነካ። መርሓባ። መርሓባ፣ መርሓባ። ሕራይ። ኦኬ። ኦኬ፣ ሃይ በሉኒ እንተሊኹም ካልኦት ከማን። ማለት እቲ ዕድል ቅድም ንዓኹም ክበኩም። ሕራይ፣ ስጋዕ ሃይ ትብሉኒ ግን ደሓን። ሕጂ ኩሉ ግዜ እንታይ ኢና ንገብር ዘለና ንሕና? እዚ መደብ ሒዝናዮ ዘለና ብንእሽተይ ኣበርክቶ ዓቢ ነገር ምስራሕ እዩ። ኣብዚ መደብ ደቂ ሓደ ልቢ ተሳተፍቲ ዘለና ዳርጋ ክንደይ፣ ዳርጋ ከባቢ ሚልዮን ኣለና። ብውሕዱ እንድሕር ርኢኻዮ እቲ ቪውስ ክንደይ ሰብ እዩ ኣብ ሓደ መዓልቲ ዝሪኦ፣ ክንደይ ሰብ እዩ ዝርኢ ዘሎ፣ ኩሉ ተጠቃሚ ማለት እዩ ሶሻል ሜድያ። ኦኬ፣ ጽቡቕ። እዚ እንድሕር ክኸውን ኮይኑ እንታይ ኢና ክንገብር ዘለና? ኣብ ነንሕድሕድና ሕጂ ዘሎ ሃጓፋት ሓቲምካ ኢኻ ንምዕባለ ንመኸተ ትምርሽ እምበር ኣብ ዘየለ ቁስሊ እንዳነቐስካ ንድሕሪት ምምላስ የለን። ስለዚ ኩሉ ግዜ ናይ ሓባር ርድኢት ክህልወና ኣለዎ፣ ናይ ሓባር ስምምዕ ክህልወና ኣለዎ፣ ናይ ሓባር ዝኾነ ኸዓ ብዛዕባ መኸተ ሃገር ክኸውን ኣለዎ። ኣብ ውልቃውያን ኣይኮንና፣ ውልቃውያን ክንከውን ከዓ ንዓና ኣይወፀናን። ክንጸድቕ ኢልና ኣይኮንናን እኮ ንሕና ብሓደ ኣካል ንኹን ንብል። ንሕና ከም ሰብ ክንነብር ኣብዛ ዓለም፣ ሃገራውያን ኮይንና ካብዛ ዓለም ልዕሊ ሰብ ጸንበለል ክንብል ተኮይንና ነንሕድሕድና ኢና ጥራሕ ክንተሓቋቆፍ ዘለና። ዝኾነ ኤርትራዊ ንኽጸድቕ ኢሉ ኣነ ኤርትራዊ ኣይብልኒ። ንዕኡ ክጥዕሞ እዩ ብዛዕባ ሃገር ዝዛረብ። ኣብ ዓለም ኤርትራዊ ኮይኑ ክነብር እንድሕር ኮይኑ ፈትዩ ከይፈተ ሓያል ሃገራዊ ንቕሓትን ውዳቤታትን ክሕይል ኣለዎ። ሃገራዊ ንቕሓትን ውዳቤን እንተዘይዓጢቑ ኤርትራዊ ክኸውን ኣይክእልን እዩ። ከም ኤርትራዊ ዓለም ኣይትፈልጦን እያ። ምኽንያቱ ዓለም ነዚኣ ትደሊ ዘላ። ነዚ ኩሉ ወፂኡ ዘሎ ሁማን ትራፊኪንግ ካብ ኤርትራ መንእሰይ እንታይ እዩ ዕላምኡ? ስትራተጂ ናይ ምንታይ እዩ? ስትራተጂ ናይዘን ብማሕበራት ዝነጥፋ ዘለዋ ምዕራባውያን እዩ። ንህላዌና እምበር ንድሕነትና ኢለን ኣይኮነን ሁማን ትራፊክን ኣውጀን ኣብ ልዕሌና። ራብዓይ ወራሪ ተኣውጅና ዘሎ። እዚ ራብዓይ ወራሪ እንታይ እዩ ግን? ብሓዊ ኣይተኻኣልናን፣ ብነፋሪት ኣይተኻኣልናን፣ ብታንኪ ኣይተኻኣልናን። ሁማን ትራፊክን ዝበሃል ብዶላር ግን ተኻኢልና ኩላህና ሰንከልከል ኢልና። ዶላር ሰንከልከል ዘይበለ ኣብ ዲያስፖራ ኣሎ ይብልን እዩ ኣነ። ግን ሓንቲ ግዜ መስርዕና ተበቲኑ ኢልካ ግን ምብታን ዝበሃል የለን። እንታይ ክንገብር ኣለና? ዳግማይ ኢና ድፋዕና ክነተዓራሪ ዘለና። ዳግማይ ውዳቤ ኢና ክንገብር ዘለና። ዳግማይ ውዳቤ ኢና ጌርና ከዓ ንሕና ንሳቶም ብርእሲ ኮይኖም ንሕና ከም እንታይ ብበትሪ ይኮና ብርእሲ ነቲ ንሳቶም ንዓና ንምብትታን ዝገበርዎ ንሕና ከዓ ሓያል ሃገራዊ ንቕሓትን ውዳቤታትን ከዓ ዕጥቅናን ስንቅናን ክንገብሮ ኣለና። እንተዘይነቂሕና እንታይ ንኸውን? ድራር ኣሞራ ንኸውን። ኣይነት እዮም እቶም ኣሞራ? እዞም ንዓና ንህላዌና ዝፈታተኑ ምዕራባውያን። እዛ ሃገር እዚኣ ኣደ 10 10 ከፊላ፣ ኣደ ሓደ ሓደ ከፊላ እያ። እንታይ ንግበር ንሕና ኸ? ኣብ ድፋዕ ኣሎ ቅያር ክዳን ዘይብሎም ኣቦታትና ኣሕዋትና፣ ንሕና ኸ እንታይ ንግበር? ኣዴታትና ዲጋ ይሰርሓ ኣለዋ፣ ንሕና ኸ እንታይ ንግበር? ነዛ ሃገር እዚኣ ክብሉ ዝስውኡ ሰማእታት ኣለውና፣ ተሰውኡ ሰማእታት ኣለውና፣ እንታይ ንግበር ንሕና ኸ? ብሓንቲ ተበግሶ ጥራይ ስቕ ኢልና ኣብ ዝጠቅም ዘይጠቅም ኣይኮናን፣ 100፣ 200፣ 300 ክንእከብ። ንሕና ኣብቲ ቁም ነገር ግን ንተኣከብ። እሱ ኸኣ እቲ መንነት ሕላገት ወይ እቲ ሕመረት ኤርትራዊ እዚ። ኣብቲ ቁም ነገር ጥራይ ኢና ክንገብር ዘለና። ንሕና ካብ ምባል ምትግባር ክንፈቱ ኣለና። ኣብ ተግባር ከዓ ሓያላት ክንከውን ኣለና። ኣብ ኮቦርታ ተኸዲንካ እኮ ክንደይ መንነት ኤርትራዊ ኢኻ ትዕድል። ከምኡ ይኮነን ግን ተበግሶ ክህሉ ኣለዎ። ንሕና ክንብል ተኮይንና እኮ ንሕና ደብል ታሪክ ክንሰርሕ ኣለና ዘይኮነስ ነቲ ተሰርሐ ኸኣ ክንዕቅቦ ኣለና። ንሕና ክንብል ከለና ንሕና ደብል ባህሊ ኣለና ክንሰርሕ ኣይኮናን፣ ነቲ ዝተሰርሐ ክንዕቅቦ ኣለና። ግን ንሕና ክንነብር ሰማእታት እንድሕር ተኸፊሎም ደቂ ሰማእታት ዘይንኣድየሉ ምኽንያት ኣለና ድዩ ንሕና? እዚ ሓሳብ እዚ ኩሉ ግዜ እዩ ተበጊሱ ተበጊሱ፣ ግን ኣብ ተግባር ክውዕል ኣለዎ ሕጂ። ምኽንያቱ እዚ ክሰከም እዚ ንመንግስቲ ጥራሕ ዝግደፍ ኣይኮነን። መንግስቲ ብጣዕሚ በልብል ኣሎ። ኣኻሊ ድዩ ኣያኻልን ግን ንሓግዝ። ስንኩላን እውን ኣለውና፣ ምንኣስ ሰማእታትና። ንዖም ዝኸውን እውን ኣበርክቶ ክነበርክት ኣለና። ዓረብያ ዘይብሎም መኼዳ ዓረብያ ክንገዝኣሎም እውን ድልዋት ክንከውን ኣለና። ንኹሉ እኳ እንተዘይኮነ 0.0 ወይ ነጥቢ ሓደስ ክንገብር ተኽእሎ ኣለና ኣብ ዲያስፖራ ዘለና። ጥራይ ተበግሶ እንተሎ እታ ካፈስ ንሰትያ ኣብ ወርሒ ሓደ ግዜ ክልተ ግዜ ወፂና እኽልቲ ኣብ ወርሒ እንተረኪብካ ንዓ። ኦኬ። ሄሎ ተኽለ ናራ። ሄሎ። መርሓባ ተኽለ፣ ከመይ ምሳኻ? እግዚኣብሔር ይመስገን። ኣየ፣ ከመይ ሰላም ዲኻ? ሰላም እዩ ሓቢቢ፣ ሰላም፣ ሰላም። ያ፣ ኦኬ። እሞ ርእይቶይ ክገልጽ ድየ እዚኣ? መርሓባ፣ መርሓባ፣ ዌልካም፣ ወዲ ናራ። ኦኬ፣ ሕጂ እንታይ መሲልካ፣ ሓሳባት ነዊሕ ግዜ ኢና ንሓስቦ ነርና ኢልካ። ብዝኾነ መዓልቲ ወዲኡ ሕጂ ይመጽእ ኣሎ ማለት እዩ። ሕጂ እውን ኣነ ከምዛ ትመስለኒ፣ በዚ ዝበልካዮ ዘይኮነሲ ሱር በተኽ፣ ከምዚ ፕሮጀክት ሒዝና ንትካል ዝኸውን ዘይንሓስብ። ኣብ ግዜያዊ ጥቕሚ ጥራይ ኣምፂኻ ደቂ ስዋት እዚ ተዋሂቡሎ፣ እዚ ተገይሩሎ ኣክንዲ ምባል፣ ከም ናተይ ሓሳብ ሓደ ትካል፣ ይሃቡና እሞ እቲ መምርሒ ንዕኡ ነቲ ትካል ክንሰርሖ ዘይንፈትን ክንገብር ከዓ ንኽእል ኢና። ዓቕሚ ከዓ ኣሎ። ኦኬ፣ እጂ ንሕና ግን ነቲ ሰልዲ ንሓዞ እሞ ሃቡና ንብሎም ከዓ ንሕና ንሓዞ እሞ እቲ ሰልዲ ተኣከብ ሃቡና፣ ንሕና ክንድዚ ገንዘብ ኣለና፣ እንታይ ክንገብር ትደልዩና እንተበልናዮም እውን ከምዛ ትብላ ዘለኻ ሓሳብ እውን ፅብቕቲ እያ። እወ፣ ኣነ ያ ፅቡቕ፣ ሕጂ ፅቡቕ በቢደለናይ ዓዲ፣ ክልተ ሰብ ጥራይ ዘይኮነስ በቢደለናይ ዓዲ ከ ክልተ ሰብ ክኢላታት ናይ ሓሳብ ዝኽእሉ ሰባት ተገበርና ከዓ ዝበለፀ እዩ። ኣብ ክንዲ ንኩሉ ጠቕላላ ትብሎ ኣብ ሙሉእ ዓለም ስለ ዘለና ከምኡ ተተሓስበ ኮይኑ ይስማዓና። ኣነ ግን ዝያዳ ነዚኣ ተትንርግፀላ ሱር በተኽ ክንገብር ክንክእል ክንፍትን ኣለና። እዚ ተሓሲቡ ዘሎ ከም ፅቡቕ እኳ ተወሰድናዮ፣ ግን ግዜያዊ ፍታሕ ጥራይ ኢና ንገብር ዘለና ማለት እዩ። ሕራይ፣ እዚኣ እንታይ ኢላ ብቕድሜኻ ሓደ ኣምፅዋ ነይሩ ወዲ ገብረ፣ እቲ ብውልቂ ምትሓዝ ግዜያዊ ፍታሕ ኢሉ፣ ግን ተኣኪብናስ ሓደ ነገር ንግበር እያ ትብል ወላ እታ መደብ እውን እኮ። ሓደ ነገር ንግበር እያ። ኦኬ። ሕጂ ጽቡቕ። እዚኣ ኣጥቢቕና ተትንዘራረበላ ከዓ ጽብቕቲ ነራ፣ ምስቶም ዝምልከቶም ኣካል ኦኬ። ተዘራሪብና እንተትንምለሳ መሓሸት ነራ ኣነ ምበልኩ። እወ፣ ኦኬ፣ ሕራይ። ታንክ ዩ፣ ታንክ ዩ ወዲ ናራ። ያ። የመስግነካ። ኦኬ። ሕራይ። ታንክ ዩ። ይወልካ። ሕራይ። ሕራይ፣ ከምኡ እውን ካልእ ሃይ በሉኒ ደሓን ንብለልኩም እየ። ሕጂ እቲ ንሕና ንገብሮ ዘለና ከምዚ ወዲ ናራ ዝብሎ ዝጸንሐ ጽቡቕ ሓሳብ እዩ። እቲ ሓሳቡ ንሱ እዩ። ወላ ካብ ቅድሚ ዝተዛረቦ፣ ዝገብሮ እውን ዝተዛረቦ፣ እቲ ገንዘብ ኢና ንሕና ንእክብ ዘለና እምበር ኣብ ምንታይ ከም ነውዕሎ ገና ኣይተዛረብናን ዘለና። እቲ ገንዘብ ግን ክንዲ ዘለና፣ ስለዚ እንታይ ንግበር? መደብና መደብ ደቂ ሓደ ልቢ። እቲ ገንዘብ ብርኩት ተኾይኑ እስከ 10 ስድራ ቤት ሃቡና እሞ ንሕና ለውጢ በተኽ፣ ሱር በተኽ ለውጢ ክንገብረሎም ክንብል መደብ ኣለና፣ መሰል ኣለና ኸዓ። ግን እቲ ገንዘብ ብኸመይ ይተኣከብ? ኣብ ደለናዮ ፋሕ ስለ ዝበልና ሓሳብ እዩ ደሎ። ኣብ ተግባር ተኾይኑ ኸዓ እዛ ንብለኩም ዘለና ግን ምናልባት ኣብ ከባቢ ኢታሊ ክዕወት እየ ድብል ሰብ ተሎ ተመራጺ እዩ። ወይ ናብ ኣሜሪካ እውን ይጥዕመና እዩ፣ ደሓን ኣብ ኣሜሪካ ክንገብሮ ኢና ትብል ተኾንኩም፣ ኣብ ካልእ ሃገራት ኣብ ኤውሮጳ እውን እንተሎ ከኣ እዚ መደብ እዚ ነፍሲ ወከፍ ኤርትራዊ ማዕረ ስለ ዝብጽሓና ከምዚ እሞ ኸኣ ተዛኒቕና ሓንቲ ጓል ሓንቲ ወዲ ተገበርናዮ ተመራጺ ዝብል ርእይቶ ኣለኒ። ካብ ክልተ ወዳት ክልተ ኣዋልድ ዝኾኑ ማለት እዩ። ስለዚ መሰነይታ ዘይኮነስ ኩሉ ግዜ ጓል እንታይ እያ መፍትሕ እንድያ፣ ኣጆኻ ኸኣ ትብሎ ነቲ ወዲ። ሕምቕ ዝበለ ዋላ ተኾይኑ ስረ ትዕጥቕ እያ። ሓቀይ እንድየ? እንታይ ደኣ ትም ትብሉ? ኦኬ። በረኸት ተወልደ። በረኸት ተወልደ። መርሓባ፣ መርሓባ። መርሓባ፣ መርሓባ፣ ቀሺ ተወልደ፣ ደሓን ዲኻ? ኣቦ ስተዲ፣ ኣታ ወዲ ንዓ፣ ንዓ ግደፍ፣ ንዓ ግደፍ። ባዕልኻ፣ ኣይምርዓወኒ፣ ኣይምርዓው ድየ ይበልካ፣ ባዕልኻ እኮ ኢኻ። ትረፈኒ እንዳሕልካ ፈሊስካ ማለት እኮ እዩ። ቀሺ ኢልካ፣ ቀሺ ኢልካ ካብ ደሊና ኣፈይ ዓጢኻኒ፣ ሕጂ ኸዓ መን ኢኻ ክትዓጽወኒ ደሊኻ፣ እዛ ቀሺ እንዳበልካ ትምጻእ ዘለኻ? ሮማ ሕጂ ዳ ወሲድዋ፣ ኣርዓዶም፣ ኣርዓዶም ሓሳድ መንጢልኒ፣ ክንደይ ከማኻ፣ ጅግና። ሕራይ፣ እንታይ ትብለና ኣብዚ ቁም ነገር ክንኣቱ? ሕራይ፣ ኣነ እኳ ብጣዕሚ እየ ተሓጒሰ፣ ምኽንያቱ እዚ ከምዚ ዓይነት መደብ፣ ከምዚ ኣቦታትና ድብሎ፣ ካብ ብዙሕ ምዝራብሲ ቁሩብ ቁም ነገር ኢሎም። እዚ ከምዚ ዓይነት ቁም ነገር ክትገብር ኣዝዩ ደሐጉሰካ እዩ፣ ብጣዕሚ ደሐጉስ ነገር እዩ። ህዝቢ ኤርትራ ከዓ ግደፍ ከምዚ ግበር ኢልካዮስ ሓሳብ እዩ ዝደሊ። ህዝቢ ኤርትራ ኩሉ ሰብ ናይ ኤርትራዊ እንታይ እዩ ዝደሊ? ሓሳብ ጥራይ፣ ከምዚ ንግበር ዝብል እዩ ዘድልዮ እምበር ኣብ ከምዚ ዓይነት ድሕር ዝብል መንእሰይ ወይ ኤርትራዊ ሰብ ከም ዘየለ ደሓን ኩለና ንፈልጥ ኢና ማለት እዩ። ብዝኾነ ግን ኣነ ብጣዕሚ እየ ተሓጒሰ ማለት እዩ። ብጣዕሚ ተሓጒሰ፣ ብኣምሲ ኣይነበርኩን፣ ሎማዓንቲ እየ ዝሰምዓ ዘለኹ። ኦኬ፣ ኦኬ። ብጣዕሚ ተሓጒሰ። Thank you, thank you. እታ መደብ፣ ምስ ዝምልከቶ ኣካል እሞ ተዘራረብ፣ እስኻ ተዘራሪብካ እንታይ ከም ዝኸውን ዘሎ ተዘራሪብካ ውዱእ ዝኾነ ነገር ሒዝካልና ምጻእ። ናብቲ ንኤርትራ ኢልና ክንሰዶ ዋላ ኖ፣ ኖ፣ እዚ እኮ ናትና እምበር እሶም ምርጫ ሂቦም እዮም፣ ክልተ ምርጫ ሂቦም እዮም። እዋ። ናይ ኤርትራ ተደሊኹም ቁጽሪ ክንበኩም፣ ኣብዚ መደብ ሓደ ልቢ ተደሊኹም ከዓ ክልተ ሰብ ምጽኡ፣ ፈሪምኩም ብኣኹም ክፈት ኣካውንቲ፣ ሽዑ ትቋጻጸርዎ ባዕልኹም፣ ሽዑ ምስ ዝምልከቶ ኣካል ዳሕራይ ከዓ ትረዳዱ እያ ትብል ትሓቶ። ስለዚ ጽቡቕ፣ እሞ ንዓይ ከም ዝመስለኒ በዛ መደብና ተትኸውን ዝበለጸ ምኾነ። ምኽንያቱ ሳብኡ ከሎ ንእግሮም መገዲ ከማን፣ እንታይ ዝበሃል ፍቕሪ እዩ ዝወልደልካ። ኣብኡ ብዙሕ ብዙሕ ነገር ክንገብር ምኽኣልና፣ መገዲ እውን ምኾነና፣ ኣብኡ መጠራነፊ ምኾነና ነይሩ። እዚ ጥራይ ዘይኮነስ ብዙሕ ነገር ክንገብር እውን ክንገብር ተስፋ ስለ ዘለና በታ መደብ ተትኸውን ጽቡቕ ነይሩ ምበልኩ ኣነ። ጽቡቕ ሓሳብ። Thank you በሬ፣ የመስግነካ። ጠዋለ፣ ጠዋለ። ሰላም እናበለለይ ረሲዐ ኣጋጣሚ። ክላ ቤለኻ ግን ቀሽሽካ እንዲኻ፣ ኩላላይ ሰኒ እንዲኻ ሕጂ ደኣ ደይትዛረብ፣ ኣብ ካልእ መዓልቲ ንፍዕኩም። ቻው ጥራይ። ያላ ባይ። ያላ ሓቢቢ። ሓራይ፣ የመስግነኩም። ኦኬ። ኦኬ። ኦኬ፣ ነዳቓይ ተኽለ ኸኣ እንታይ ይብለና ኣሎ? ኣብ ካናዳ ሲ ኣዝዩ ከቢድ እዩ ከምዚ ዓይነት እዚ ነገር እዚ ሓሲብናዮ ክሰልጠና እውን ኣይከኣልን። ስለዚ፣ ብኸመይ ክንገብሮ ንኽእል እዩ ዝብል ኣሎ ተኽለ ናራ። ምናልባት ናይ ካናዳ ሕጂ ብውልቂ ኢኹም ክትሰዱ ማለት እዩ። እንድሕር ከምዚ ዓይነት ዘይፍቀደኩም ኮይኑ፣ ካብቶም ኣረሜናት ማ እንተኾይኖም እንታይ ኢኻ ትገብር? ካብ ተመን እንታይ ኢኻ መከላኸሊ ኢኻ ትገብር? ተመን ዘይነኽሶ ጫማ ትገብር፣ ተመን ዘይነኽሶ ጓንቲ ትገብር ማለት እዩ። ስለዚ እታ ንብላ ዘለና ሩማይ ኣብ ካናዳ እንድሕር ከምዚ ዘይፍቀድ ኮይኑ፣ ኣብ ካልኦት ሃገራት ግን ብውልቂ ኢና ክንሰድድ ማለት እዩ። ኦኬ፣ ሕራይ ካልኦት እውን ሃይ በሉኒ ወይ ሓሳብኩም ግለጹ። ሃይ በሉኒ። ካልእ እንታይ ኣሎ ኣብዚ? ኦኬ፣ ኦኬ፣ ተረዲእኒ። ሃይ ኢሎም ጸኒሖም። ካልእ እውን ከምዚ ድብለኩም፣ ምናልባት ኣብ ስዊዘርላንድ ዘለኹም ሰባት ተለኹም እውን ኣነ ክዕወት እየ ድብል ሰብ ተሎ እውን ሙሉእ መሰልን ሓላፍነትን ኣለዎ፣ ፕራይቨት ይኹን ዋላ ብኣካል፣ በዚ መራኸቢ ብዙሃን ናትና። ስለዚ እንታይ ኢና ንገብር ዘለና፣ እንታይ ኢና ንዛረብ ዘለና እንድዩ። ኣነ ናይ ብሓቂ መንእሰይ እንታይ መልኮ፣ ነዚ መንእሰይ ሲ ተንስእ ተበራበር እምበልክዎ። ነዚ መንእሰይ ሲ ተንስእ ተበራበር ኢኻ ትብል ኩሉ ግዜ። ኣነ እኮ ገጣማይ ኣይኮንኩን። ሕጂ ዝጸሓፍኳ ግን ኣላ፣ ዕረ የንበብኳን ግን። ትቕየሙኒ ዲኹም? ኣነሲ፣ ኖ፣ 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 እዚ ምምዳር እምበር ግጥሚ ገለ ብዙሕ ኣይኮንኩን። ግን ሓንቲ ግጥሚ ኣላ ነዚ መንእሰይ። ኣታ መንእሰይ፣ ኣታ መንእሰይ ተንስእ ተበራበር፣ ኣስፍሓዮ ንኣእምሮኻ፣ ብጸቢብ ረብሓ ኣይትግዝኣዮ ሕልናኻ፣ ኩንየቱ ማዕዶ ኣጠምተን ኣዒንትኻ፣ ኩንየቱ ባሕሪ ኣንሳፍፈን ጀላቡኻ፣ ኩንየቱ ሰማይ ኣብርረን ነፈርትኻ፣ ኩንየቱ ሽግር ጠምቶን ራህዋኻ፣ ግና ራህዋ ጥራሕ ለሚዱ ከይድቅስ ኣእምሮኻ፣ ግና ራህዋ ጥራሕ ለሚዱ ከይድቅስ ኣእምሮኻ። ኣታ መንእሰይ ተንስእ ተበራበር፣ ነቲ ጽቡቕ ኢሎም ዝምህሩና እውን ኣለዎ ኣበር። ኩንየቱ ሽግር ጸበባ ጠምት ንማዕዶ ንስግር። ኩንየቱ ሽግር ጸበባ ጠምት ንማዕዶ ንስግር፣ ኣብቲ ጸልማት እውን ኣሎ ሕቡእ ምስጢር። በሉ ክንገድፋ። ተኽለ ናራ። መርሓባ ሄኖካ። ሕራይ፣ መርሓባ፣ መርሓባ። ሕራይ። ኣብ ካናዳ ኣይፍቀድን እዩ፣ መን ይፍቀድን እዩ? ከመይ ማለት እዩ? ጽሑፍ ይብለኒ ኣሎ ሓደ። I think so፣ እዚ ተጋጊዩ። እንታይ መሲልካ፣ ናይ ሎሚ ንሕና 3 ወርሒ ኸውን ሕጋዊ ኢኻ ትገብሮ። ሕጋዊ ወረቐት ኣሎ፣ ጽሑፍ፣ እንታይ ክትገብሮ ከም ትኽእል ኣለዎ ሕግታት። እምበር ኣይከኣልን እዩ ዝበሃል ነገር የለን። ንሕና ናይ ሎሚ 3 ወርሒ ዳርጋ 70 ኮምፒውተር ብሕጋዊ ገርና ሰዲድና ኢና። ሕራይ። ናብዘን ኮሌጃት፣ ናብ ዓዲ ቀይሕ፣ ተረዲካ? ተወሰና ሓደ 30 40 ሰብ ንኸውን። ኪምና መርና ብሕጋዊ ገርና ሰዲድና ኢና። መን እዩ ኣይሕግዝን ዝብለካ? ሕጋዊ እንድሕር ገርናዮ ጸገም የብሉን። ሕራይ። ኣቲ ምስቶም ሕጋዊ ዝገበርናዮ ከማን ክንዘራረብ ንኽእል ኢና፣ ጸገም የለን። ስለዚ ሕራይ። ንሓንሳእ ሮንግ ኢንፎርሜሽን ይተሓላለፍ ኣሎ። ሕራይ፣ ነዳቓይ ተኽለ እዩ ከምኣ ኢሉኒ ዘሎ ሓደ። እዚኣ ነዳቓይ ተኽለ ምስ መን እዩ ከምኡ ኢልካ? መን ይብልዎ እዩ ከምኡ ኢልካ? ነዳቓይ ተኽለ፣ ነዳቓይ ተኽለ እዩ ድብል። ኖ፣ ሳምታይም እዚኣቶም ሮንግ ክህቡኻ ይኽእሉ እዮም ኢንፎርሜሽን። ሕጋዊ ጥራይ ምግባር እምበር፣ ስእሊ እውን የብሉን ካልእ እሞ። ዝመጽእ ጸገም የለን። እወ፣ ትኽእላ ዳይሬክት ነስምልእ ኣለና፣ ብባንክ ገርና ንዓድና፣ ብፖስታታት ገርና። ኦኬ። ሕራይ። What's wrong? ዋላ ሓንቲ ጸገም የብሉ። ኮይስ፣ በቃ ሕራይ፣ እቶም ጸገም ኣሎ ትብሉ ንተኽለ ናራ ክትተሓባበርዎ ትኽእሉ ኢኹም። ኣብ ካናዳ ዘለኹም ተኽለ ናራ ኢልኩም እተዉ። ተኽለ ናራ ብፕራይቬት ርኸብዎ። እቲ መገዲ ከመይ ምዃኑ ክሕብረኩም እዩ። ካናዳውያን እቶም ትጽሕፉ ዘለኹም። ስለዚ ነመስግነካ ተኽለ ናራ፣ ኣዝየ የመስግነካ። ኦኬ፣ ኣራይ፣ ኦኬ። መርሓባ፣ thank you። መርሓባ ተኽለ። ኦኬ። ኦኬ፣ ዮርዳኖስ። ንኣብነት፣ ኦኬ። ስለዚ ሕጂ ንሕና ኩሉ ግዜ እቲ ተበግሶ ናትና ተበግሶ እንተሎ ኩሉ ግዜ ምቁር እዩ። ኣብነት ሲ ክነግረኩም፣ ኣብነት ኣዴታት ዓዲ ጣልያን። ሃማዲኤ ክጥርነፍ እየ ኢለ ስጋዕ ሕጂ ኣይተጠርነፍኩን፣ ብኣፈይ ጥራሕ ደኣ ኮይኑ እምበር ኣነ ሃማዲኤ ክጥርነፍ እየ ድብል፣ ምኽንያቱ ናተን ኣሰራርሕ ስለ ዝዕዘቦ ማለት እዩ። ኣብነት ኣዴታት ዓዲ ጣልያን እቲ ዝገርመኩም ተኣምር ዝሰርሓ ኣዴታት እየን። ምርኩስ ሒዘን ከለዋ እየን ዝብለኩም። ገና ነዚ ውድብ ኣብ ድብጻሕ ኣብጺሖኖስ እቲ ንሕና ክንሰርሖ ዝግባኣና እሰን ሰርሖ ኣለዋ ስጋዕ ሕጂ። ጥሮታ ኣትየን ከለዋ። ፕሮጀክት ከረን፣ ፕሮጀክት ናይ ፊስቱላ መንደፈራ፣ እዚ ኩሉ ሓወልቲ ሰማእታት ሸምብቆ ተኾምብያ መን እየን ዝሰርሕኦ? ኣዴታት ዓዲ ጣልያን። ከመይ ይመስል ውዳቤአን? ካብ ሓንቲ ስድራ ቤት ዝተወልዳ እየን ዝመስላ። ትርግታ ልበን ሓንቲ እያ። ግን ክንገብር ኢና፣ ክንሰርሕ ኢና ጥራሕ፣ ካልእ የብለንን። ክንሰርሕ ኢና፣ ክንገብር ኢና። ክንደይ ቢልዮናት ዶላራት ዝወደአ ሆስፒታል ከረን ኣለኩም፣ መንደፈራ ኣሎ፣ ኣብ ካልእ ካልእ እውን ክንደይ ፕሮጀክትታት ኣሎ፣ መቃብር ሓርበኛታት ሻምብቆ ተኾምብያ እውን ኣሎ። እዚአን ስለ ዝተበገሳ እየን ነዚ ሰሪሐን። ንሕና ኸዓ ተበግሶ ንግበር እሞ እዚ መደብ ደቂ ሓደ ልቢ፣ እሰን ደቂ ሓንቲ ዓዲ እየ ዝብለኩ ዘለኹ። ንሕና ግን ኣብ መላእ ዓለም ዘለና ኢና። ኣብ መላእ ዓለም ኣለና። ኣብ መላእ ዓለም ከለና ግን ከምዛ ወዲ ናራ ዝብላ ዘሎ፣ ንሕና ብሓደ እሞ ንተኣከብ፣ ነቲ ገንዘብ እሞ ንተኣከብ፣ እንታይ ኢና ክንገብር? ንሕና ክንዲ ዘለና ንበሎም ነቶም ዝምልከቶም ኣካላት። እዞም ሰማእታትና ከምዝን ከምዝን እወ፣ ንክንድዚ ስድራ ቤት ሰማእታት ክንጥውር ንኽእል ኢና፣ ከምዚ ዓይነት ትካል ክንገብር ንኽእል ኢና፣ ይወሃበና። ኖእ ዝብል መንግስቲ የብልናን፣ ኖእ ዝብል ዝምልከቶ ኣካል የብልናን። እኳ ደኣ የተባብዑኻ በዝን በዝን መገዲ፣ ሓይሽ እሞ እዝን እዝን ክንገብር። ስለዚ ንሕና ዕድለኛታት ኢና። ህዝብናን መንግስትናን ኢድን ጓንትን ማይን ጸባን ኢና። ከማና ኣብ ዓለም ኣሎ ኢሉ ድምካሕ እንተሎ እንታይ እዩ ድምካሕ? እታ ድምካሓላ ነገር ምናልባት ብምልማን ንምካሕ ኸውን። ለሚኖም ዘጥረይዎ ገንዘብ ገለ መለ ህሉ ኸውን። ስለዚ ከምኡ ንኹን። ኣራይ ክድውለልኩም እየ፣ ግን ኣብ መንጎ መንጎ ድዛረብ ዘለኹ ነቲ፣ ንኺድ ንኺድ። መርሓባ ወዲ ኣማን። ኣህለን ኣህለን፣ ሰላም ድዩ? ሰላም ድዩ? ከመይ ኣለኻ ወዲ ኣማን? ሰላም ሰላም፣ ኣምላክ ይመስገን። ብወገንኩም? ኩሉ ኸይር ኸይር ኸይር። ኦኬ ኦኬ፣ እስቲ ድለ። መቸም ተዛሪቦም እንዲዮም፣ ቁሩብ ሓጓስ እዩ ዘዛርበካ። እወ። ሕጂ ጽቡቕ እዩ። ደሓንቲ ብሽም መደብና መደብ ደቂ ሓደ ልቢ ክነውፅ ኢና። ጽቡቕ ሓሳብ እዩ። ክልተ ተባሂሉ ኣሎ። ክልተ ከዓ ከም ዝደልካዮ ሕጂ ከምዚ እንታይ ከይመስለኩም፣ ክልተ ተመሪፆም ክልተ ነቲ ስታይ ሕጋዊ ንክፍርሙ እምበር እቲ ስራሕ ናይ ኩሉ እዚ ተኸታታሊ መደብ እዚ ናይ ኩላህና እዩ ስራሕ እዚ። ምናልባት ከም ጠሩ ከይመስለኩም ወይ ከይመስለና ሕጂ ኣነ እዚ ንነፍሲ ወከፍ ሰብ ስራሕና እዩ ክንገብሮ ጀሚርናዮ። ካልእ ሰብ ከም ክልተ ሰብ ኣይገብሩልናን እዮም። ሓፈሻዊ ነታ ሕጊ ጥራሕ ንሶም ከም ተቆፃፀርቲ እምበር ናይ ነፍሲ ወከፍ ካባይ ጀሚርካ ንነፍሲ ወከፍ ሰብ እዩ ዝምልከት። እዚ ኣብ ዘደለናዮ ክንሰርሓሉ ኢና ማለት እዩ። ንኸይከብዶም ማለት እዩ። ሕጂ ኣነ ንምፍኳስ ነፍሲ ወከፍ ንሕና ግን ብውሑድ ዘይኮነ ብማእከላይ ብብዙሕ ዘይኮነ እውን ብሒደት ከም ዘልካዮ ተቐሽከ ኢኻ። ሰብ ይወድቕ እዩ እኮ፣ ወዲቕና ኢና እኮ። ግን ንተስእ። ወዲቕና ኢና፣ ራዕ ኢልና ኢና ወዲቕና፣ ብልብ ወዲቕና ኢና። ግን ወዲቕካ ዘይምትሳእ እቲ ዝኸፍአ ከኣ። ስለዚ እንዳልኩ ብሓፈሻዊ በታ ብሽምና ኣውፂና ብዛዕባ እንታይ ይገብር ከኣ እቲ ገንዘብ፣ ገንዘብ ሞ ይተሓዝ ደለና ክንተክል ደለና ሕርሻ ዝኾነ ነገር ክንገብር ከኣ ዝኸልኣና ሕጊ ዝኾነ ኣካል ከኣ የለን። መርሓባ እዮም ዝብሉኻ። ብኸመይ ንእክብ፣ ብኸመይ ንሕዝ፣ ብኸመይ ከ ንሰምር ጥራሕ ንኸይድ እምበር ካብ ገንዘብ ሂብካ እዮም በሊዖሞ። ከምዚ መን እዩ ዝተቆሰ ዋላ ደሽክ ከማን ኣቐዲሙ ዝጠቀሽዎ ነይሩ ትማሊ ድዩ ትማሊ። እቲ ገንዘብ ሲ ጽቡቕ እዩ ተሓገዝ እኮ። ሓፈሻዊ ግን ከምዚ ተዓግበሉ ማለት እዩ። ንሶም እውን ሰሪሖም ዝበልዕሉ እንደገና ናብቶም ከምኡ ዘየበሉ ንክትበፅሕ እዚኦም ሲ ተኻርጆም ገንዘብ ጥራሕ ሂብካ ዘይኮንካ ንቐፃሊ ዘካይዶም ከምዚ ዘሎ ሓውና ክትገብር ፅቡቕ እዩ። እዚ ግን ኩሉ ክንገብር ናህና እዩ። እቲ ገንዘብ ከነውፅእ እውን ናህና እዩ። እቶም ክልተ ግን ሕጂ ብቐረባ ንኣብነት ንስኻ ኣለኻ ሓደ ኣብቲ ከባቢ እታ ወረቐት ብኸመይ ትፍረም ብዛዕባ ካልእ ኣነ እዛ ዘለኹዋ ዝሓዝኩ ሕጀ እንታይ ይገብር ንዓኹም ሕዮ ማለት እዩ። እቲ ሓደ ከዓ ስራሕ ኣሎ ናይ ኩላህና ስራሕ እዩ ዝቁፅር ዘሎ ናይ ክልተ ምርጫ ተልካ ከምዚ ክብድ ከይብለና ኢለ ኣነ ሄኖክ ሓወይ ዝያዳ ግን ንኸይድ ጥራሕ። ኦኬ፣ ሕራይ ኣዝየ የመስግነካ ወዲ ኣማን። ሽኩረን ሓቢቢ፣ የቐንየለይ። ዓፍወን ዓፍወን ዓፍወን። መርሓባ መርሓባ። ሕራይ ካልእ እውን ተወሳኺ እንተሎ ጽቡቕ፣ እንተዘየለ ግን ኣነ እዛ ግጥመይሲ ንምንታይ ኢኹም ኣብ መንጎ ሪኣኻ ወዲ ናራ ኮሊፍኒ? ክደግማ እየ፣ ክደግማ ኣለኒ። ዋላ ክፍቀደኒ ድየ ገድፋ? ታታ ኮንኩም ገጣሚ ኣይተብልኩም ንዃና ኣይፍለጥኒ። ሸያጢ ገጣሚ ከማን ኸውን እንታይ ይፍለጥ? ፍለጥ እኮ እዩ። ኣይፍለጥን እዩ ሓደ ሓደ ግዜ ርኢኻ። ኦኬ፣ ሕራይ፣ ዜና ትግሽ ደውለለይ። ሕራይ፣ ድውል፣ ድውል። ሄሎ፣ ዶክተር ደሊና። ቴንክ ዩ ዝደወልካለይ። ገንዘብ ሰላም ተኣዮም፣ ኦዲየንስ ኩሎም ሰላም። መርሓባ። ኦኬ፣ እንታይ ክብል ደልየ ኣነ? እቲ ህዝባዊ ግንባር እንታይ ክብል ደልየ ኣነ? እቶም ህዝባዊ ግንባር በትሪ ሒዙ ከይዱ፣ ታንኪ ሒዙ መፂኡ ናብ ዓዲ። ንሕና ከዓኒ ነቲ ናቱ ክንደግሞ ኢና ንደሊ። ንሕና ከዓኒ ካብ እንታይ እቲ ከምቲ ሒዝዎ ዝወፀ ጥራሕ ኢዱ ከይዱ ታንኪ ሒዙ መፂኡ። ንሕና ከዓኒ እቲ እሱ ዝገበሮ ክንደግሞ ኢና። እሱ ከምኡ ንሕና ከዓ ከምቲ ናቱ ስዒብና፣ ነቲ ዓዲ ሲ እንታይ ሒዝና ወፂና፣ እንታይ ሒዝና ክንምለስ ከምኡ ይብል ኣነ ብወገነይ። ኦኬ፣ ፅብቕቲ ሓሳብ። ኣዝየ የመስግነኪ ዶክተር ደሊና። ቀኒለይ። ታንክ ዩ። ታንክ ዩ። የቐኒለይ። ሓራይ። ተረዲኣትኩም ክትከውን ተስፋ ገብር። ጉርጅ ዮሃንስ ዝብል ኣሎ። ኦኬ፣ ንጉርጅ ዮሃንስ እውን ዕድል ክቦ። ጉርጃ ዮሃንስ። ሄሎ። መርሓባ ጉርጃ። ሰላም እዩ፣ ሰላም። ትሰምዓና ኣለኻ ዲኻ? ሰማዕኩም ኣለኹ። ላይፍ ዲኻ ዘለኻ? እወ፣ ኣብ ላይፍ እየ ዘለኹ። ከመይ ኢኻ ዓደይ? ሰላም እዩ፣ ሰላም፣ ሰላም ሓቢቢ። ትከታተለና ኣለኻ ዲኻ? እወ፣ ይበል፣ ደሓን፣ ዳሕራይ ኦኬ። ክብለካ ፕሪቫት። ሕራይ። ኦኬ። ኦኬ፣ 2% ከማን ኣይፍቀድን እየ። ካናዳ ኣብ ኤርትራ ኢና ንኸፍል። እቶም መቕርቲ ኣብ ኦፊሶም እዮም ዝድውሉ ክፍሉ። ኦኬ። ሚኪ ንወዲ ናራ እዩ ዘሎ። ሚኪ እስኪ ምስ ወዲ ናራ ተራኸብ ኢኻ። ምስ ተኽለ ናራ ተራኸብ ሚኪኤለ፣ ሚኪኤለ ካሕሳይ ምስኦም ተራኸብ ኢኻ። ሕራይ። ሕራይ በዓር፣ ምናልባት ኣብቲ ናይ መወዳእታ ክንትንትኖ ኢና። ነዚ መንእሰይና ኢለ ግን ሕጂ ሕንጥጥ ሕንጥጥ ደበልኳ ግጥሚ ኣላ ዓንተወይ ኮሊፊነ ተኽለ ሓሪቐ እየ ዘለኹ። ዝኹሉ ግጥም ጸኒሐያ። ሕራይ። ኣታ መንእሰይ፣ ኣታ መንእሰይ ተንስእ ተበራበር ኣስፋሕዮ ንኣእምሮኻ፣ ብጸቢብ ረብሓ ኣይትግዝኣዮ ሕልናኻ። ኩንዮቲ ማዕዶ ኣጠምተን ኣዒንትኻ፣ ኩንዮቲ ባሕሪ ኣንሳፍፈን ጀላቡኻ፣ ኩንዮቲ ሰማይ ኣብርረን ነፈርትኻ፣ ኩንዮቲ ሽግር ኣምቶ ንራህዋኻ። ራህዋ ጥራሕ ለሚዱ ከይድቅስ ኣእምሮኻ፣ ኣታ መንእሰይ ተንስእ ተበራበር ኣስርሓዮ ንኣእምሮኻ። ነቲ ጽቡቕ ኢሎም ዝምህሩና እውን ኣለዎ ኣበር፣ ኩንዮቲ ሽግር ጸበባ ጠምት ንማዕዶ ንስግር፣ ኣብቲ ጸልማት እውን ኣሎ ሕቡእ ምስጢር። ሃዋርያ ክመስሉ መርሓባ ኤርትራዊ እንተበሉኻ፣ ልዕሊ ኩሉ ዜጋ ኣብ ስፍራ ገነት እንተቐመጡኻ፣ ከይመስለካ ልዕሊ ኩሉ ዘፍቅሩኻ፣ ነዊሕ ውጥን ኣለዎም ክራስዩ ርስቲ እናቦኻ። ነዊሕ ውጥን ኣለዎም ክራስዩ ርስቲ እንዳቦኻ። ኣይንዘንግዓዮ ናይ ሰማእታትና ጅግንነት፣ ኣይንረስዓዮ ምእንታና ክብሉ ዘሕለፍዎ ምረት። ከቢድ ዋጋ እዩ ተኸፊልዋ ንኤሪትራዊት መሬት፣ ከቢድ ዋጋ እዩ ተኸፊልዋ ንኤሪትራዊት መሬት። የቐንየለይ፣ ንተንስእ ንበራበር። ወዲ ሰብ ኣእምርኡ እንተደኺሙ እንተደቂሱ ብህይወቱ ከም ዝሞተ እዩ። ከምዚ ብጸይትና ዶክተር ደሊና ክትብሎ ዝጸንሐት እውን ሕጂ ኣብነት እዩ። ኣቦታትና ታንኪ ሒዞም ንበረኻ ወፊሮም ዘይኮኑስ በትሪ ሒዞም ጥራሕ ኢዶም ወፊሮም ታንኪ ሒዞም ኣትዮም። ንሕና ንስደት ጥራሕ ኢድና መጺና እንታይ ሒዝና ንመለስ እዩ ትሕቶ ሕጂ። ጽቡቕ ኣብነት ኮይኑኒ። ጥራሕ ኢድና መጺና እንታይ ሒዝና ንመለስ? ኣዝሊቕና መጺና እወ እንታይ እጃምና ሒዝና ነበርክት? ሕቶ ንነፍሲ ወከፍ ኤሪትራዊ እዩ። ንቐጢን፣ ንጸሊም፣ ንቐይሕ፣ ንብጫ። ንምንታይ ኢና ከምኡ ንብል ዘለና? እቲ ፍቕሪ ሒዞሞ ዝሓለፉ ሰማእታትና ክንደግም ግድን ኣለና። ንምንታይ እዮም ሰማእታትና ንምንታይ ተፋቒሮም? እንተዘይፋቐሩ ነይሮም ኣብቲ ውሕዶም ኣብቲ ዋሕዲ ናቶምስ እንታይ ምመፀ? ምስዓር መምፅአ። ዋሕዲ ናቶም እንታይ እዩ ኣምፂዎ? ሓድነቶም እዩ፣ ጥምረቶም እዩ፣ ፍቕሮም እዩ። ንህላወ ኤርትራ ብጥምረትን ብሓድነትን መስዋእቲ ዝኸፈለት ሃገር እንተላ ሃገር ኤርትራ እያ። እቶም ተኸፍሉ ሰማእታት ተሎም ከዓ ሰማእታት ኤርትራ እዮም። ንሕና ከዓ ተበግሶ እዩ ጥራሕ ዘድልየና እምበር ኤርትራዊ ሲ ንዓነይ እንዳ ሻሂ ስተይ ድብለካ ኣብ መገዲ ረኺቡ። ንዓነይ እንዳ ሻሂ እታ ኣብ ጅቡእ ዘላ ንክልቴኻ ማቐል። እሞ ንሕና ኸ ደኣ ንምንታይ ኢና እዚኦም ደኣ ንሕና ዘይንሪኦም ደሃዮም ዘይንፈልጥ? እቶም ኣብቲ ግንባር ዘለዎ ኸማን ነዛ ሃገር እዚኣስ እንቋዕ ተሰዋእና ኣላ ብሉ በዓል ኣደይ ጥሕኒ ሒዘን ከይደን ወይ ከዓ ስዋ ሒዘን ከይደን ተበፂሐንኦም እንታይ ከም ዝዛረቡ ኣብቲ ዩቱብ ስኑድ ኣሎ። ምረት ዋላ እኳ እንተሃለዎ ነዘን ኣዴታት እዚአን ግን ካልእ ምረት እውን ቅንጅሕቲ ትኸፍለለን ኢኻ ድብሉት ተጋደልቲ ህዝባዊ ግንባር እዮም። እቶም ተሰዊኦም ዘለዉ ንሕና ከዓ ፅቡቕ ምስ ንገብር እቲ ብቲ ግንባር ክስዋእ ኮፍ ኢሉ ዘሎ ከዓ ለይትን ቀትርን ንመስዋእቲ ዝፅበ ዘሎ እዩ። ፅቡቕ ነገር ብድሕሪኡ እንተትርእሲ ነዚ ህዝቢ እዚስ ካልእ መስዋእቲ ትኸፍለሉ ብል እዩ። ክንስዋእ እንተደሊና ንሕና እውን ከቢድ መስዋእቲ ኣለና። ክንጋደል እንተደሊና ከዓ መሪር ገድሊ ኣለና ኣብ ዲያስፖራ። ቀንዕና እንተሎ፣ ተበግሶ እንተሎ፣ ሓድነት እንተሎ፣ ጥምረት እንተሎ፣ ንቕሓት እንተሎ፣ ውዳበ እንተሎ ሃገራዊ ዕጥቂ ከዓ ክህልወካ ኣሎ። እዚ ፍልስፍና ነናይ ውልቅና ፍልስፍና፣ እዚ ናይ ማስ ሜድያ ግምት ኣይንሃቦ። ፍልስፍና ናይ ውልቅኻ ናይ ውልቅኻ እዩ። ሓባራዊ ርድኢት ክህልወና ኣሎ። ሓባራዊ ጉዕዞ ክህልወና ኣሎ። ክንድቅስ ክንትስእ ሰማእታት እንድሕር ዘይንርስዕ ኮይንና እቲ ንሕና ንደልዮ ዘለና ንሃርሞ ኢና። እዞም ንዓና ፅቡቕ ኣሎ ኢሎም ኣብ ፍርናሽ ዘደቁሱና ሓንትን ንሓዋርን ሶማል ክገብርዋ ንኤርትራ ከይደቀሱ ዝሓድሩ ፀላእትና ብኸመይ ኢና ክንስዕሮም? ታንክታት ክንገዝእ ኣይኮንናን። ታንኪ ኢና ንባዕልና። ኣብዚ ግን ክህሉ ኣለዎ። ነፍሲ ወከፍ ኤርትራዊ ታንኪ ምዃኑ ሓንጎሉ ክኣምን ኣሎ። ነፍሲ ወከፍ ኤርትራ መድፍዕ መከላኸሊ ምዃኑ ኣብ ኣእምሮኡ ንኤርትራ ክኣምን ኣሎ። ተበግሶ እንድሕር ተበጊስካ 10 ቅርሺ ንወርሒ፣ 5 ቅርሺ ንወርሒ፣ 2 ቅርሺ ንወርሒ እስኪ በልዎ ድሓን። ክንደይ ኢና ተሰዲድና ዘለና? እስኪ ንሕሰብ። ክንደይ ተሰዲድና ኣለና? 100 ዶላር ተሰዲድናስ ዶላር ደልዩ ዝሰኣና ሰብ የለን እንድሕር ተሰዲዱ። ኣላ ትውሓት ትብዛሕ ተበግሶ ግን እዚኣ ንኽስቶ ዓርከይ ካብ ምባል እዚኣስ ክንደቂ ሰማእታት ኢልና ንደርብያ። እዛ ተኸፊታ ዘላ ወይ ክንክፈት እያ ንብላ ዘለና ኣካውንት ክልተ ሰብ ክንረክብ ተስፋ ንገብር። እዚ ምስ ዝኸውን ከ ኢና ንሕና ኩሉ ግዜ እቲ ክንገብሮ ንደሊ እዚ ኣለና እሞ እዚ ክንገብር ኢኻ ትብል። ትካል ክትገብር ተኾንካስ ገንዘብ ምስ ረኸብኩ ሃቡና ትካል እሞ ገንዘብ ምስ ረኸብኩ ክኸፍት እየ ይበሃልን እዩ። ቅንዲ ዝለኒ እሞ ትካል ወሃበኒ ኢኻ ትሓትት። ንሕና ኸዓ ንኣክብ እሞ መደብና መደብ ደቂ ሓደ ልቢ ንሰማእታትና ምሕጋዝ ዝኸውን ክንዲ ዝለና እሞ ንሕናስ ከምዝን ከምዝን ሓሳብ ኣለና፣ እስኪ ንዓና ኸዓ ሓሳብ ሃቡና ንብሎም ነቶም መሪሕ ዝኾኑ ውድብና ውድብ ህዝባዊ ግንባር። ኣቱም ሰብ ሓንቲ ግዜ ኣብዛ ዓለም ሰብ ዝውለድ ዳግማይ ነዛ ዓለም ዝምለስ የለን። ከለኻን ከለካን ኣብዛ ዓለም እጃምካ ምብርካት ከዓ ናይ ሕልና ዕግበት ኣሎ። ተሰዲድና ኣብ ነንሕድሕድና ክንናቆት ገይሮምና። ኢዶም ኣይሰኣኑ ምዕራባውያን። ኣብ ዓድና ደኣ ኣውራጃ ዘይንፈልጥ ብኣውራጃ ከም ዝዛረብ ገይሮምና። ሃይማኖት ዘይንፈልጥ ብሃይማኖት ከም ንዛረብ ገይሮምና። እንዳ ዘይንፈልጥ ብዛዕባ እንዳ ከም ንዛረብ ገይሮምና። ኣሎ ኣነ ሓደ ሓደ ግዜ ዝዛረቡሉ። እዚ በውራጃ ዝበኣሳ ሃገራት ኣብነት ንሓንቲ ሶማል ኣነ ኣቕሪበ ነይረ ሓደ መዓልቲ። ሶማል ሓንቲ ሃይማኖት ትውንን ሓያላት እዮም። ሰለስተ ኣርባዕተ ኣውራጃ ኣሎ። ፑንትላንድ፣ ሶማሊላንድ፣ ኣይስላንድ ዝበሃል ድየን ገለ መለ ዝበሃል ኣለዋ እዚአን። መቃዲሾ። በውራጃ እዚአን ግን ብሴፍ ከም ዝተሓራረዳ ገይሮመን ራእዮመን ሕልፍ ሕልፍ ኢቱ በዓል ቀጠር ኣብኡ ከይደን ሕጂ እንታይ ይሰርሓ ኣለዋ? ኣየርፖርት ይሰርሓ ኣለዋ በዓል ቀጠር ገንዘብ ስለ ዘለዎ። ዋና ስለ ዘይብላ እታ ሃገር እያ። ዋናታት ኣበይ ከይዶም ትሕር ኢልና ነንሕድሕዲኦም ኣብ ምቅታል እዮም ዘለዉ። ሓያል ሃገራዊ ንቕሓት ምዕጣቕ እኮ ንነፍሲ ወከፍ ንመንግስትን ንህዝብን ኣይኮነን። ነቲ ሃገር ጥራሕ ነቲ መሬት ኣይኮነን። እቲ ህዝቢ ከም ህዝቢ ኣብ ዓለም ክፍለጥ እንድሕር ኮይኑ ከም ሃገር ክትህሉ እንተኮይና እዚ ሓያል ሃገራዊ ንቕሓት ዝበሃል ክንጥቀመሉ እዩ ዝግባኣና። ንግሆን ምሸትን ምሳሕና ከፊልና ኣላ ኢና ንብል ዘለና። እቶም ዝተኸፍሉ ሞባእ እንታይ ኢኻ? ንቤተ ክርስቲያን ክትከይድ እንታይ ኢኻ? ሞባእ ኢኻ ትኸፍል። ክትጸድቕ ኢኻ ሞባእ ትኸፍል። ሃገራዊ ክትከውን ከዓ ሞባእ ሰማእታት ዝተኸፍሉ ኣለዉ። ንዕኦም ከዓ ንሕና ክንከፍል ግቡእናን ሓላፍነትናን ምዃኑ ክንኣምን ኣለና። እሶም ከይቀየሙ ከዓ ከምቲ ሓድነት ደልበሱና፣ ከምቲ ፍቕሪ ደልበሱና ከዓ ክንሕንገጦን ክንዓጥቆን ከዓ መሰልናን ግቡእናን ምዃኑ ንነብሲ ወከፍ ኤርትራዊ እጃምና ምዃኑ ክንፈልጥ ኣለና። ንይምሰል ምናልባት ኣብዚ ኮሜንት ገለ መለ ሰብ ዝፀራረፈ ክኸውን እዩ ሰብ። ብኣካል ረኺብካ ደይፀርፈካ ሰብ ኣብዚ ዝፀርፈካ ክእል እዩ፣ ገፁ ተሃዊሉ። ትፈልጠኒ ዶ ንዓይ ይብለካ፣ ሽዑ መገዲ ተረኺብካ ይፈልጠካን እየ ተልካዮ፣ ወ ኣነ ንዓኻ ስለ ዝርእየካ ከምዚ ኢለ ዝፃረፍ ኣነ እንድየ። እንታይ ዳ? ወ እንታይ ክንገብር ኢልካ እና ከም ሕለፊ ግዜ ንጥቀመሉ ይብለካ። ስለዚ ነብሲ ወከፍና ንሕና እዝን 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 ክንብል እንድሕር ኮይና፣ ኣየናይ እዩ እቲ ንዓትና መርገፂ ዘለና? ኣየናይ እዩ እቲ ናትና መንገዲ ዘለና? ሰብ ክበሃል እንድሕር ኮይኑ ሙሉእ ሰብ ኣብቲ ዘለናዮ እጃምና ክነበርክት ኣለና። ሓንሳእ ካብ ገዛኻ ወፂኻ እኮ ኮሪኻ ብጉርካ ኣይትጠፍእን ኢኻ። ምስ ኣቦኻ ትበኣስ፣ ምስ ኣዴኻ ትበኣስ። ከምኡ ሕሰብዎ እዚ ካብ ዓድና ምውፃእ። ነቲ ዘሎ ኩነታት ኣይተፃወርካዮን፣ ኮሪኻ ወፂኻ። በዓል ታንኪ ታንኪ ገዲፍካ፣ ኣዛዚ ዝነበርካ ሰራዊትካ ገዲፍካ፣ ታራ ዝነበርካ ካላሽንካ ገዲፍካ። ኣይኮነን ድዩ? እሱ እኮ እዩ እቲ ሓቂ። ቀሺ ዝነበረ ቤተክርስትያን ገዲፉ፣ ጳጳስ ዝነበረ ቤተክርስትያን ገዲፉ። እሱ እኮ እዩ። ራብዓይ ወራር ምፅዋር ዝሰኣና ኢና ኣብ ዲያስፖራ ተሰዲድና ዘለና። ቀዳማይ ወራር መኪትናዮ ብሓይሊ፣ ካልኣይ ወራር ብሓይሊ መኪትናዮ፣ ሳልሳይ ወራር ብሓይሊ መኪትናዮ። ራብዓይ ወራር ግን ብዶላር ምምካት ስኢናዮ። እቶም ሰብ ኣይገርመኩምን ዶ? ራብዓይ ወራር ብዶላር እዩ መፂና ንዓና። ሁማን ትራፊክ ግን ኣብ ልዕሌና ብገንዘብ እዩ ተኣዊጁ። ንብዓት ሓርገጽ እንዳበኸዩ ኤርትራዊ ምስኪን፣ ኤርትራዊ ምስኪን ተባሂሉ ካብ ሱዳን፣ ካብ ኢትዮጵያ ተጋሒጡ ክኸይድ፣ እቲ ስትራተጂ ቢልዮናት ዶላራት ንነዊሕ እዩ ተሓንጺጹ ዘሎ። ሕጂ ከማን መዓልቲ ደኣኸለ ጠጠው ድበለ ከይመስለኩም። ገና ኤርትራ ከም ሃገር ጠጠው ኢላ ከላ እሶም ኣዕርፉን እዮም። ንሕና ኸ እንታይ ክንገብር እዩ ዘለና? ንሳቶም ሰብ ርእሲ፣ ንሕና ኸ ሰብ ድግሩ ጥራሕ ክንከውን ኣለና? ከምዘን ጸለምቲ ኣፍሪቃ ኣብ ልዕሊኦም ከለዉ ወሓይዝ ማይ ብጥሜት ዝሞቱ፣ ሃብቶም እንዳተዘመተ ንሳቶም ብጥሜት ዝሳቐዩ፣ ከምኦም ዲና ክንከውን ዘለና? እስራኤልን ፍልስጤምን እኮ ጎረቤት እየን እምበር ሓንቲ ሃገር ኣይኮነን። ኣተሓሳስባ ናይ ፍልስጤምን ናይ እስራኤልን በበይኑ እዩ። ንሕና ኸኣ ምስ ኣህጉር ኣፍሪቃ ብኣፍሪቃ ዳሃሉ እምበር ኣብካ ኣተሓሳስባና ካልእ እዩ። ንምረት ቅንጅሕቲ ድኸፈልናሉ ንሕና እውን ንሕና ኢና። ከም ናትና ድኸፈሉ ተልዮም ህልው ኾኑ፣ ግን ምስዚ ታሪኽና እንድሕር ኣቲኻ ዋላ መጽሓፍቲ ተንቢብካ ከም ናትና ድመርር ቅንጅሕቲ የለን። ምስ ዋሕድና ዓቕሚ የለ፣ ለመና የለ፣ ጉቡጥ ሕቡጥ ዝበሃል የለ፣ ሓግዙኒ የለ። ነቶም ክቆትሉኻ ዝመፁ ብሰማይ ይኹን ብምድሪ ንዕኦም ማሪካ ክዳኖም ከዲንካ ምሂርካ ንዓዲ ትሰድድ ኣበየናይ ውድብ ኢኹም ሪኢኹም ትፈልጡ? በየናይ ዓለም? ነንሕድሕዲኦም ይቃተሉ ኣለዉ ብኣውራጃ ብዓሌት ክሳዶም። ኣብዚ ግን ንዓና ኣየድልየናን እዩ ኣብዚ ሰዓት እዚ። ብፍላይ እቶም በውራጃ ኣኼባ ትገብሩ ዘለኹም፣ ብፍላይ እቶም በውራጃ እንታይ ዝበሃል ቀሊል መሲልኩም ውራያት ትገብሩ ዘለኹም፣ ኣውለቱታ ትብሉ ዘለኹም፣ ንዓና ንኤርትራውያን የድልየና ድዩ? ኣየድልየናን እዩ። ንምንታይ ደኣ እዩ ተመስሪቱ? ገና ብድሕሪ መጋረጃ ጸልማት ኣሎ። ዘይፈለጥክኖ ዘይፈለጥኩሞ፣ እቶም ዘይትፈልጡ፣ እቶም ትፈልጡ ግን ኣለዎም ናቶም ስራሕ። ምናልባት ግን ዝምልከቶ ኣካል ስጋብ ሃሰስ ኢሉ በትሪ ሃሰስ ዝውርውረልኩም ሓቅኹም መስለኩም ይኸውን። ዝምልከቶ ኣካል እውን ስርሑ ይገድፍን ይኸውን። ግን ከምኡ የድልየና ድዩ ንዓና? ንምንታይ ኣየድልየናን? ደድልየና ንሕና ናይ ሓባር ሃገር ኣላትና፣ ናይ ሓባር ሰማእታት ኣላትና፣ ሓቢርና ስድራ ሰማእታትና ንእለ፣ ሓቢርና ከዓ ንሕና እቲ ንገብሮ ሃገር ተሓተና ንግበር። እዚ ኣነ ተቃዋሚ፣ እዚ ደጋፊ፣ ኖ፣ ተቃዋሚ የብላን ኣብዛ ሃገር። ተቃዋሚ ዝበሃል እንታይ እዩ እንድሕር ደሊኹም? ሃገር ናፓል ክእቱ ከይደቀሰ ድሓድር እንዲዎ ዝእቱ የለን። ግን ብኣፉ እንተገዓረ መሲልዎ ብዶላር ተጠቢሩ ሓሶት እንተዘርግሐ፣ እቲ ሓቂ ግን ካሊእ እዩ። ስለዚ ኩላህና እንታይ ክንከውን ኣለና? እዚኣ ከዓ ክንውንና ኣለና። ንዓና ክጥዕመና እዩ፣ ንመንግስቲ ጥዕመኩም ከይመስለኩም። ከም ሃገር ከም ህዝቢ ክንህሉ ብዓለም እንድሕር ኮይና፣ ፈቲና ጸሊእና ሓይልና ክንወፅእ ኣለና ኣብዚ ዓለም። ተማጻዲእካ ዝበሃል የለን። ተማጻዲእካ ኣብ ዓለም ምንባር የለን። ተማጻዲእካ ክትድረር ትኽእል፣ ክትምስሓ ግን ኣይትኽእልን ኢኻ። ምኽንያቱ ሓደ ሓውኻ ሎሚ ልምነካ፣ ጽባሕ ከዓ ካልኣይ ዳግማይ ልምነካ ኣይትቦን ኢኻ። ትማሊ ሂበካስ ሎሚ ኢኻ ትብሎ። ተማጻዲእካ ካብዚ ዓለም ምንባር የለን። ሓይልካ ምንባር እዩ። ሓይሊ በፅዋር ዘይኮነ ግን ሓይሊ ብሓያል ሃገራዊ ንቕሓትን ውዳበን ዕጥቅን ክኸውን ኣለዎ። ነፍሲ ወከፍ ኤርትራዊ ኣብ ርእስና ክልዕጠጥ ኣለዎ እዚ። ሄሎ ኣልጋነሽ። ሄሎ ሄሎ፣ መርሓባ ኣልጋነሽ። መርሓባ መርሓባ፣ ዓው በሊ ድምፂ። ሄሎ። ደሓን ዲኻ? ጥዕና እየ፣ ጥዕናኹም? ፅቡቕ ፅቡቕ። ትከታተልና ኣለኺ ዲኺ? ኣብ ላይፍ ኢና ዘለና። ኣብ ላይፍ እኳ ኣይረኣኹዋን፣ ኢለ ኣጋጣሚ እየ ደዊለልካ። እሞ ኻላስ ኣብ ላይፍ ኣለና። ይቐኒለይ። ኦኬ። ሓራይ። ስለዚ ኩሉ ግዜ እንታይ ኢና ክንገብር፣ እንታይ ኢና ክንሰርሕ ኢና ንብል ዘለና። ተግባር እንታይ እዩ? ተበግሶ እንታይ እዩ? ናይ መጨረሻ መፈፀምታ ኸ እንታይ እዩ ዘድልየና ዘሎ? ስለዚ እታ እንኮ ዘረባ ከይነውሕ፣ ዘረባ ከይብዝሕ፣ እንኮ ድዕወት ክልተ ሰብ ድዕወት ነዚ ክገብሮ ክእል እየ ትብሉ ሰባት ኣለኹም። ስለዚ ክድውለልካ እያ፣ ከሰተ ሓጎስ ርእየካ ኣለኹ። ኦኬ። ኣራ። ሃሎ፣ መርሓባ፣ ከሰተ። መርሓባ፣ ከመይ ምሲኹም? ጽቡቕ፣ ጽቡቕ፣ ከመይ ምሲኻ? መስገን፣ መስገን፣ ጽቡቕ። ራይ ትከታተለና ኣለኻ ዲኻ ከሰተ? እወ፣ እወ፣ ዓጀባ፣ ዓጀባ ንከታተል ኣለና። ሕራይ፣ ቀጽል፣ እንታይ ክትብለና ትደሊ? ሕራይ፣ ዝያዳ እኳ ተዘራሪብና እንዲና፣ ሕጂ ግን ከኣ ጽቡቕ። ሓንቲ ናይ ብቐዳማይ ተዘራረብናዮ ሲ፣ ሕጂ እውን ክልተ መደብ፣ ክልተ ነጥብታት ሒዝካልና መጺኻ መስለኒ። እወ። ሕጂ ጽቡቕ። መጀመርታ ኣገናዕ እስከ በላ ደሉ፣ ብሓቂ፣ ሓያል ዘረባ፣ ሓያል መልእኽቲ፣ ብጣዕሚ ዓባይ ዕዮ ገዛ እያ ንኹላና፣ ዓባይ ዕዮ ገዛ እያ እሞ፣ ነቲ ዕዮ ገዛ ንስርሓያ ኩላና። ቀሊል መልእኽቲ ኣይኮነን፣ ብጣዕሚ ኦኬ። ረዚን መልእኽቲ እዩ። ቀጺለ ሕጂ እንታይ ክብል ደልየ፣ ኣነስ ኣብቲ ትብሎ ዘለኻ ሕጂ፣ ከመይ እዩ ሕራይ ደሓን፣ እቶም ሰብ ክልተ፣ ኣነ በየናይ በታ ናይ ኣካውንቲ፣ ሓቲትካ ክልተ መንገዲ ኢሎምኻ ኣለዉ። ኤርትራ ክትገብሮ ክንገብሮ ከም ንኽእል፣ በዚ ኸዓ ክትገብርዎ ከም ትኽእሉ ኢሎም። ሕጂ እቲኦም ክልተ ሰባት፣ ዝምረጹ፣ ከመይ እዩ? ምኽንያቱ ሕጂ ኩሉ እቲ ሰብን፣ ብሩህ ክኾነሉ፣ ወላ ኣካቢዱ ጥምቶ ሪኦ ህሉ። ሕጂ ገለ እቲ መስርሕ እንተ ደኣ ተገሊጹ እውን፣ ዝኾነ ሰብሲ፣ ዋ፣ ቀሊል እዩ እሞ ክብል ይኽእል። ሕጂ ከመይ እቲኦም ሽማግለ ዝበሃል ዘለዉ ክልተ ይኾኑ ንኣብነት ንበል። ሕጂ እቲ ኣካውንቲ፣ ወይ ኣብዚ ኣነ ዘለኽዎ ኸውን ወይ ኣብዚኦም ኣሕዋት ካልእ ኸውን። ሕጂ እቲኦም ክልተ ሽማግለ፣ ብኸመይ መንገዲ እዮም ናብኡ ክእትዎ? ሕጂ ኦኬ። እሳቶም ከ እዚኦም፣ ኣብኡ ከ ንሳቶም ተቐቢሎም ደድኣተወ ናብኡ ተሰደ፣ ንኣብነት ሕጂ ኣብዚ ምስ ኩላህና፣ እቲ ህያብ ብኣኹም እንዲ ይኸውን፣ ሄኖክ ሒዝካ ኣለኻ፣ ብኣኻ ይኸውን ዘድህን። እቶም ሽማግለ ኣለዉ፣ ዝርዝር ኣስማት ኩሉ ክሕዙ እዮም። ካብኡ ዘዝሃበ፣ ዓቐን ናይ ብዙሕ ናይ ገንዘብ እንዳተፃሓፈ እዩ ክኸይድ። ሕጂ ኣበይ ክኣቱ ከም ዘለዎ ከዓ በቲ ኣካውንት ተኸፊቱ ዘሎ ኣብኡ እዩ ክኸይድ። ሕጂ እሳቶም ሕጂ፣ እቲኦም ኮሚተ ምስኦም ምስቲ ኣካውንት ከፊቶም ዘለዉ ብቴሌፎን እናተረዳድኡ ናይ መን ኣትዩ፣ ዝርዝር ኣስማት መን ሰዲዱ ኣሎ ክገልፁ ይኽእሉ ድዮም ወላስ ከመይ እዩ? ክነግሩ ይኽእሉ ድዮም ወላስ ብኸመይ እዩ እቲ መስርሕ ክግበር? እወ፣ ሕጂ ምናልባት ነፍሲ ወከፍ ዝሰደደ ቅዳሕ ክሕዝ ኣለዎ። ናብዚ መደብና መደብ ደቂ ሓደ ልቢ መሰጅ ክሰድድ ኣለዎ ድብል ርድኢት ኣለና። ኣነ ነፍሲ ወከፍ ዝሰደደ ብኡ መሰረት ከዓ እቶም ቸክ ዝገብሩ ሰባት ከዓ ንዑ ሒዞም ዕለት ክንድዚ ዳኣተወ፣ ዕለት ክንድዚ ዳኣተወ ኢሎም ከዓ ኣብቲ ናይ ሰሙን ድዩ ናይ ወርሒ ፀብፃብ ከይዶም ክገብሩ ኣብቲ ባንክ እውን መሰል ኣለዎ መስለኒ፣ ተዘይተጋግየ። ናተይ እዚ፣ ናተይ ኦፒኒየን እዚ። እወ። ከምኡ ድብል ርድኢት ኣለኒ። ኦኬ፣ ናይ ግሊ ድዩ ዝኸውን ዘሎ ሕጂ ናይቲ መንግስቲ፣ ንኣብነት ከም ኤምባሲ ኖ፣ ገለ ኢልና ኖ፣ ነርና፣ ገለ ሕጂ ንኣብነት ንሕና ብመንግስቲ ደረጃ ተዋሂብና ኣካውንት ይወሃበና ኣብቲ ደለናዮ ዓዲ፣ ስዊዝ ተኮይኑ፣ ኢታሊ ተኮይኑ፣ ጀርመን ተኮይኑ ማለት እዩ። ምስቲ ናትና ኤምባሲ እዩ። ሕጂ እዚ ኣካውንት እዚ ክኽፈት ከሎ እቶም ኤምባሲ ግን ክልተ ሰብ ኣድልዩና ኢሎም ዝፍርሙ። ዝፍርሙ። እዚኦም ፈሪሞም ብሽሞም ተኸፊቱ ኣሎ። ሽዑ ዝኸፍልዎ 100 ድዩ 200 ዶላር ኣሎ ኢሎም ሽዑ ዝኸፍልዎ ናይቲ መኽፈቲ ናይቲ ኣካውንት ማለት እዩ። ብድሕሪኡ ተዋህሊሉ እንታይ እዮም ዝገብርዎ፣ ብኸመይ እዮም ዝሰድዎ፣ ብኸመይ እዮም ከዓ ንዕኦም እዩ ዝምልከት፣ ምስኦም ተራዳዲኦም ማለት እዩ። ማሕበር ምዃኑ ግን ንፁር እዩ። እቲ ማሕበር ከም ዘለዎ ማሕበር መደብ ደቂ ሓደ ልቢ ይበሃል። ስም ተሓተትኻ ክስቶን ክስቶን ይብሉ፣ ዝኣትዉ ድእትዉ ደውፅኡ ማለት እዩ፣ ድሪኡ ማለት እዩ። እወ፣ ሕጂ እታ ኮሚተ ሕጂ ቀዳምነት እቶም ክልተ ኮሚተ ሲ ቀዳምነት ምስቲ ኤምባሲ ከይዶም ምስኡ ተዘራሪቦም እቲ ኣካውንቱ ከፈርሞም እዩ እሱ። እወ። ስለዚ ሕጂ እሞ እዚ ፈቲና ፀሊእና ካብ ሓደ ሃገር ይኸውን ማለት እዩ። ሕጂ እቶም ክልተ ሰባት ኮሚተት ካብ ሓንቲ ሃገር እዮም ክኾኑ እምበር ካብ ዝተፈላለየ ሃገር ክኾኑ ይክእሉን እዮም። ኮይኑ ዝረኣይ ምስቲ ርሓቂ። ሕጂ እናተረዳዳእና መታን ክንከይድ ፅቡቅ እንዲ። እዎ፣ መሱ እኳ ሕጂ ካብ ሓንቲ ሃገር ሲ ክልተ ሰብ ክተትርከቡ ፅቡቅቲ እኳ ኢና ንብል ዘለና። በበይኑ ይከውንን። ምክንያቱ እቲ ኣካውንቲ ወይ ኣብ ኣሜሪካ ትኸፈት ወይ ኤውሮጳ ትከፈት። እዚኣ ዘላ እታ ምርጫ። ኣብታ ድኽፈተላ ከተማ ከዓ ክልተ ሰብ ጓልን ወዲ እንተኮይኖም ተመራፂ ይኸውን። ብናተይ እዚ ግን ዋላ ወዳ ትኹኑ ዋላ ጓል ኣየገድሸናን እዩ፣ ግን ከምኡ እንተትኾኑስ ተመራፂ ምኾነ ይብል። ግን ብዝያዳ ነቲ ንጥፈታት ክጥዕመና ግን ከምኡ እንተትኸውን ብዝያዳ ግን ንሳቶም ዝሕዝዎ ሰልዲ እውን የለን። እቶም ክልተ ዝኣተወ ግን ከእትዉ ከውፅኡ ክእሉ እዮም። ንሳቶም ግን ክንዲ ዝኣትዩ ኢሎም ፀብፃብ መታን ክቡና ውሕስነት ናይቲ እንታይ ትበሃል ከዓ ንሳቶም ብስሞም ክኸውን እዩ ድብል ትሕቶ። እዋ፣ ሕጂ ዝያዳ ምስኦም ስለ ተረዳእኻ ሄኖክ፣ ዋላ ነቲኦም ክልተ ዝኾኑ ከማን ዝሓፀረ ፅቡቅ መንገዲ ኣነ እንታይ መልኩ ገለ ንሳቶም ናይ ኩላህና ስራሕ እንዲ ዋላ ንሳቶም ኣብ ስራሕ ኣለዉ፣ ንሕና እውን እዚ እቲ ዝግበር ዘሎ እውን ናይ ኩላህና ስራሕ ስለ ዝኾነ ምናልባት ነቲኦም ክስታይ እውን ኣብ ክንዳ እንዳኸዱ ወይ ገደብ ተገይሩ ነዚ መደብ ደቂ ሓደ ልቢ ናይ ግዜ ገደብ ንኸፍለሉ ንእትወሉ ግዜ ገደብ ተገይሩ ሕፅር ዝበለ ሕጂ መታን ነቲ ሽማግለ ነቲኦም ኮሚተ እውን ክጥዕሞም ሽኡ ከይዶም ጥራሕ ሓንቲ ግዜ ኣረጋጊፆም ክንደይ ኣትዩ ኣሎ ክንደይ ኣትዩ ምስቲ ናቶም ሰነድ ሒጆምዎ ዘለዉ ዝርዝር ኣስማት ኣነፃፂሮም መን ከፊሉ መን ኣይከፈለን ሓደ ጉዕዞ ኮነሎም። እዚ ኢንጀነራል ከምዚ ድብለካ ነፍሲ ወከፍ ዝሰደደ ቅዳሕ ክሕዝ ኣለዎ። መገዲ እውን ከይጠፍእ ቅዳሕ ክሕዝ ኣለዎ፣ ወሃቦ እዩ። እቲ ቅዳሕ ዝተዋሃቦ ከዓ ከምዚ ድብለካ ዘለኹ ዳሕራይ ሽዑ ንመደብና መደብ ደቂ ሓደ ልቢ ምስቲ ተዋሃበና ተሰደደና ብኡ መሰረት ከዓ ንሕና ቸክ ንገብር፣ እቶም ክልተ ከይዶም ማለት እዩ ቸክ ዝገብሩ። ፅቡቅ፣ ሕራይ እስከ ሕጂ ኣነ እንታይ መልኩ ምናልባት ከምዚ መርዓት ክሓዛስ ዓርኪ ሓዛ ከይትብሉኒ እምበር ኣነ ከዓ እንታይ መልኩ እስከ እንተንብገስ ዝብል ሓሳብ ኣለኒ። ኩሎም ኣሕዋት ከምዚ ዝዛረቦ ዘለኹ ዋላ ርእይቶ እውን ንህበላ ካብ ዝዓቢ ስራሕ የብልናን። ዘረባ ጥራሕ ኮይና ሕጂ ተሊምናያ ከይዘረኣናያ ክንከይድ የብልናን። እዚኣ ሕጂ ተጀሚራ እያ፣ ቅድሚ ሕጂ ከምኣ ኢላ ሓሊፋ ነይራ። ሕጂ ግን ጀሚርናያ ስለ ዘለና ክንትግብራ ክንክእል ግድን እዩ። ሕጂ ኣነ እንታይ ይብል ከም ሓሳብ ዘይንኸይድ ዋላ ዝርዝር ኣስማት ኣብዚኣ መደብ ደቂ ሓደ ልቢ በስማት እንዳበልና እቲ ውህብቶ ዘይንቕፅሎ እቲ ናይ ኮሚተ ሽኡስ እንታይ እሞ ኣብ ጅባኻ ደሎ ብኣፍካ ተዛሪብካ እንታይ ትርጉም ኣለዎ? ዝኣተወና ጥራይ ፀብፃብ ንቐርብ እምበር እዩ። ኣነሲ ንጅምሮ እንታይ ኣታ ከምኡ ከሎ ድዩ ኢልናሲ ዘይኣተወ እኮ ኣይኮነን። ሽኡ እንድሕር ኣብኡ በፂሑ እኮ እቲ ገምጋሙ ንወሰድና። ከምኡ እንዳለ እቲ ሰብ እውን በብመዳዩ ዘሎ እንዳኸደሲ እሞ እዚ ዳ እንታይ ዲኣ ትኾን? ኣብ ውራይ ሕስዋ ድበሃል ኣሎ። ኣነ 100፣ 200፣ ሓደ ጣዕዋ፣ ክልተ ጣዕዋ ድበሃል የለን። ግን ዳሕራይ እቲ ውራይ ምስ ተበተን ሕስዋ ከይኮነና ሲ ኦሪጂናል ንጀምሮ ጥራይ ድብል ርድኢት ኣለኒ። ምናልባት ግን ኦኬ። ግርም ደሓን እሞ እዚኣ እንድያ እሞ ኣነ ኸ እንታይ ገለ ቁሩብ ሲ እንተተጓዓዝና ድሓር እቲ ኮሚተ ቀጥታ እውን ብኡ እንዳበልና ከለና እንዳተዘራረብና እውን ስራሕና እንዳዓየና፣ ኣብኡ እኳ ከዓ እቲ ከምዚ ንብሎ ዘለና እቲ ዓወት፣ ዝዕወት እውን ኣብ መንጎኡ ከይበልና እውን ክመፅእ ይኽእል እዩ። ኣነ ግን ቁሩብ እንተተበገስና ኢለ እንድየ። ብዝኾነ ደሓን። ሕራይ፣ ካልኦት ዝድግፎ ነዚ ሓሳብካ ተልዮም እውን ዌልካም፣ ፀገም የለን። ላላ ደሓን፣ ኣነ እውን ክስታይ እየ ዝብል ዘለኹ። ሕጂ ኣነስ ከም ሓሳብ ዝኾን እንድየ ዝብል ዘለኹ። ቁሩብ ከም ሓሳብ እስከ ከምዚ ዝኾነ ሓይሽ ዝብል ርድኢት ሒዙኒ እዩ። ሕጂ ከምዚ ትብሎ ዘለኻ እውን ዘይሓሰብኩ ኣይኮንኩን፣ ግን ነዚ ክድግፎ ዘይክእል መንገዲ የለን። ካልእ ደሓን እንታይ ክብል ደልየ፣ ኣነስ እንታይ በልኩ፣ ካልእ እዚ ብዛዕባ እቲ ኣተገባብራ ዋላ ሓንቲ ባዕልና ዝገበርናዮ እዚ መደብ ደቂ ሓደ ልቢ ዝዓዮ ወይ ዝሰርሖ ስራሕ ስለ ዝኾነ ኣብ መዓላ ወዓዓልኡ ዋላ ሓንቲ ከፀግበና ዝኽእል ነገር የለን። ኣብኡ ግዜ ተዘይቀተልና ይሓይሽ እየ ዝብል። ምክንያቱ ንሕና በቲ ሓይሽ ዝበልናዮ፣ በቲ የድምዕ እዩ ዝበልናዮ፣ ከምዚ ኣሕዋት ክብልዎ ዝፀንሑ ክንገብሮ ፀገም ዝበሃል ነገር የለን። ኣነ ሓንቲ ክብል ዝኽእል ግን ከመይ ኢልና እስከ ጥራይ ሕጂ እዚኣሲ ንበገስ ንጀምር፣ ከመይ ኢልና ንጀምር፣ ኣብዚ ጥራሕ ክንፀቅጥ ዝሓሸ ኮይኑ ይስምዓኒ። ብዛዕባ ናይቲ ንሽከፈሉ ነገር የብልናን። መንግስትና ኣብ ደስ ዝበለ ንዓና ኮይኑ ዝረኣየና ነገር፣ ፅቡቕ ነገር ንብሎ ጌርናዮ፣ ዋላ ሓንቲ ብኡ ከምዚ ዶ ከምዚ ዶ ዝበሃለሉ መንገዲ የለን። ዋላ ሓንቲ ብዚሲ ብዙሕ ግዜና እንተተይቀተልና ሓይሽ እየ ዝብል። ብዝኾነ ካልእ ከይህሉ። ቻው፣ ቻው። ታንክ ዩ። መርሓባ፣ መርሓባ። ሕራይ። ኦኬ፣ እቶም ትድውሉ፣ እዛ ደዊላ ዝፀንሐት ኣልጋነሽ ገብረ ኣምላኽ ትበሃልሲ ዓጋመ እንድያ። ዓጋመ ኣብ ዓለም ከም ናይ ዳይናሶር ከይፀነተ ሰላም ኤርትራዊ ረክብ ማለት ዘመት ይራይ ወጃብቲ ናትና እዚኦም እዮም። ንሕሞ ከርእየኩም እየ። ከመይ ገይረ ከረድኣኩም እየ? ካብቲ ቀንዲ እቲ እከይ ግብሮምሲ፣ እስኪ ከመይ ገይረ እዛ ወዲ ዛብየን ዘሎ? ሪፍሌክት ገይሩ ብሓፂሩ፣ እዚኦም ሰረቕቲ እንድዮም። ራይዎም ነዚኦም ተጋደልቲ ናትና ራይ፣ እቲ ታሪኽ ዝሰርቁ እዚኦም ራይዎም። ትሪእዎም ኣለኹም እዚኦም? እዞም ዝድይቡ ዘለውስ ባንዴራ ናይ ትግራይ ተጋሩ እዮም ኢሎሞም። እዛ ደው ኢላ ዝፀንሐት ማለት እዩ። ነቦይ ወልዳ ወልደ ማርያም ካስ ኣብኡ እትያቶ። ሓንቲ ዓባይ ትግራይ ንመስርት ትብል እያ ኣብቲ ስትራተጂ ናታ። ሕጂ እቲ ንሕና ትገብሮ ዘለና ድሕምሞም እንድዮም። እዚኦም ደቂ ማሕበር ለማኖ ትግራይ እሶም ክልምኑ ንሕና ክንሰርሕ መን ከም ዝዕወት ንፈልጥ ኢና። ንሳቶም ክሕስዱ ንሕና ቅንዕና ክንሓስብ ከዓ ከምዛ ትሪኦም ዘለኹም ዓዲ ዘይብሎም ተሪፎም። ብዝኾነ ናብቲ ጉዳይና ክንምለስ፣ እዚ ሓሳብ ምናልባት ኣነ ክልተ ሰብ ጥራይ ይብል ኣለኹ። እቲ ኣገባብ ከም ናተይ ርድኢት ክሪኦ ከለኹ ግን ናብዚ መደብና መደብ ደቂ ሓደ ልቢ በቲ ናትኩም ፌስቡክ ኔም ማለት እዩ፣ ብኡ ኩሉ ሻዕ ትቕዳሕ ስደድዎ። ብኡ መሰረት ከዓ እቶም ክልተ ሰባት ድኸዱ ምስኦም ይረዳድኡ እሞ ተረዳዲኦም ከዓ እንታይ ገብሩ? እታ ትበሃል ዘላ ትኽፈት። እታ ዝቐለለት ውዒልና ሓዲርና ኣብኣ ኢና፣ ካልእ ኣማራፂ ዘሎ ኣይመስለንን። ዘረባ እንተነውሐ ዘለዎ ትርጉም ኣይመስለንን ብዝያዳ። ስለዚ ሕጂ ኣብኡ እንተተኮርና እስኪ ድዕወት ድብለኒ ግን ምናልባት ኣብ ደለኹም መዓዲ ክልተ ሰብ ኣለና፣ ኣነን ክስቶን ድብሉ ሰባት ኣለኹም። ኣነን ክስቶን ኣለና ትብሉ። ሓንቲ ኣብነት ኢለኩም ኣነ ዝደለኽዎ ኢታሊ ማለት እዩ። ከምዝን ከምዝን ኣለና ትብልዎ። ንዕወት ኢና ትብሉ። ስዊዘርላንድ፣ ኣሜሪካ፣ ዓዲ እንግሊዝ፣ ኖርወይ፣ ሽወደን ዘለኹም፣ ኣውስትራልያ ኣለኹም ዶ ምሳና? ዋላ ኣብቲ ፕራይቬት ደሓን ክዕወት ይኽእል እየ ድብል ሰብ ተሎ ጓል ይኹን ወዲ ክጽሕፈለይ ይኽእል እዩ። ሽዑ ንመደብና መደብ ደቂ ሓደ ልቢ ኣብቲ ዝመጽእ ዘሎ ሳልሳይ ክፋልካ እዚ ጌርና ኣለና፣ እዚ መደብ እዚ ሒዝና ኣለና፣ ከመይ ትርእይዎ ንብል ማለት እዩ። ስለዚ ሕጂ ኩሉ ግዜ እዚ ይመስል እቲ ናይ ሎሚ ምሸት ዘሎ። ካልእ ተወሳኺ ኣለዎ ትብልዎ ነገር ኣሎ ይመስለንን። ኣብኡ ኮለል ኢልና ግዜና ተቐተልና ከዓ ቁም ነገር ዘለዎ ኣይመስለንን። ስለዚ እዚ ድብል ርድኢት ኣለኒ። ምናልባት እስኪ ደሽኪ እንታይ ይደሊ? ደሽኪ ሃይ ይብል ኣሎ። ዶሽኪ። ሃሎ ዶሽካ። መርሓባ። ኣነ እኳ ንእሽተይ ሓሳብ ናይ ኣወዳት ነይራ ቀዲምካ። ኦኬ። ተወዲያ? ሓሳበይ እቲ ኩሉ ውድብ ጥራሕ ነቶም ሰብ ጥራሕ ዶ ኢልና ኢና ንብል። ነቶም ሰብ ጥራሕ፣ ነቶም ክልተ ሰብ ምረፁና እሞ ዋላ እቶም ክልተ ሰብ ዝፍርሙ ኮይኖም እኳ በዚ ተሓጋገዝቲ ዋላ ክልተ ሰለስተ ክንብሎም ንኽእል ኢና። እሱ ዳ ግድን እኮ እዩ፣ ግድን እኳ እዩ። እቶም ክልተ ድኸፍቱ ጥራሕ ኢና ንደሊ እምበር፣ ስኻ ኣብቲ ደለኻዮ ዓዲ ኬን ናትካ ጉሩብ ኣለውኻ፣ ናትካ ምሕደራ ኣለካ፣ ክንዲ እዚ ጸብጻብ መጺና ኣሎ ክትብል። እዚ እወ። ስለዚ እዚኣ ምናልባት ግን ኣበይ ይኹን ከመይ ይኹን መነ መን ይኹኑ ንዝብል ግን ተሓላፍነት ንዓኹም ተገደፍክዎ ተመራጺ ይኸውን። ስለዚ እዚኣ ዋላ ባዕልና ካብዞም ዘለዉ ሰብ ንጥቀስ፣ ምክንያቱ ዓርሰ ዝፀና ፅሑና ክስቶ ነና ኢልና ናቡ ክስቶ ከዓ ኮይና ከነግድል ኢልና ንሃባ እሞ ነውዲ ቆልዑ ፀር ካሎ ሰብ ባዕሉ ክውስን ኣይክእል። ብፍላይ እስኪ ደሓን ካብ ዓድታት ክጠቅስ እየ፣ ክልተ ክልተ ዓድታት ክልተ ክልተ ተለኹም ዕድል ክትህቡና ማለት እዩ። በቃ ኩሉ ከም በዓል ዘውዲ ገምታት ዘለዎ ዓድታት ግበር ቢልካ ጠቐስ ክብል። ሓራይ፣ ሓራይ፣ ሓራይ። እና ንብሎም ኢና፣ ሰብ ጥራሕ ጠቐሰልና። ካልእ ብዙሕ ኣየድልየናን እዩ። ሰብ ጠቐሰልና ኢና ንቕፅል። Thank you, thank you። ወነለይ። ቻው። ሓራይ። ሕጂ እንተ ዘይ ተወዳእና ይሓይሽ መስለኒ እቲ መደብ እውን። እንታይ ይብል ግን ኣነ ምናልባት ካብዘን ከባቢ ናይ ኣውሮጳ ክልተ ካብ ጀርመን ተለኹም ኣብ ጀርመን ንኸፍታ። ኣብ ጀርመን ክልተ፣ ካብ ኢታሊ ክልተ፣ ካብ ስዊስ ክልተ፣ ሽወደን ክልተ፣ ኖርወይ ክልተ፣ USA ክልተ፣ ካብ ካልእ ካልእ ነናእሽቱ ከክልተ ኣብ ዝኾነ ሃገር ተለኹም ማለት እዩ። ኣብዚ መደብና መደብ ደቂ ሓደ ልቢ ከክልተ ኣብዚ መደብና ተለኹም ክልተ ኣነን ክስቶን ኣብ ዘለና ኣብዚ ክንገብሮ ንኽእል ኢና ትብሉ ምስቲ ቆንስላዊ ወይ ከዓ ኣምባሳደር ማለት እዩ ተረዳዲእኹም ትገብሮ ኣብ ዝኾነ ዓዲ ማለት እዩ። ኖርማል እዩ ንኩላህና ንዓና መደብና መደብ ደቂ ሓደ ልቢ እትሳ ክትገብሮ ትደሊ ማለት እዩ። ኣብዚ ተለኹም ንዕወት እየ ትብሉ ሰባት እቲ ዕድል ንዓኹም ክኸፍቶ ማለት እዩ። ምናልባት ግን ስጋብቲ ከምኡ ትህቡኒ ሎሚ ተኣኸለ ፅቡቕ፣ ተዘይኣኸለ ዋላ ፕራይቬት ሓሳብኩም ክትብኑ ትኽእሉ ኢኹም። ዘይኮይኑ ግን እታ ናይ ሎሚ ምሸት ካልኣይ ክፋል እዚ ይመስል። ኣነ ክለዋወቦ ዝደሊ ወይ መልእኽተይ ከመሓላልፎ ዝደሊ ግን ኣሎ። ኩሉ ግዜ ንሕና ክንገብሮ ዝግባኣና፣ ባዕልና ክንእርሞ ዝግባኣና ብዙሕ ነገር ኣሎ ኣብ ሶሻል ሚድያ። ሕድሕድ ምፍቓር መኽስብ ናይ ውልቀ ሰብ እዩ። ኣነ ንሰብ እንተፍቂረ ብውልቀይ ከቢረ ኣለኹ። ኣብ ነንሕድሕድና ንከባበር፣ ኣብ ነንሕድሕድና ንፋቐር፣ ኣብ ነንሕድሕድና ከዓ ሰላምን ፍቕርን እንተሎ፣ እዘን ከምዚ ሕጂ ደው ኢለን ፀንሓ ዝረኣኹመን፣ እዚ ናትና ፍቕርን ሰላምን ደቕንኦም ኣለዉ ቡዳታት። ኣብ ነንሕድሕዶም ደቕንኦም ሰባት ኣለዉ። እቲ ነንሕድሕድ ደፍቅሮ ደቕንኦም ሰባት እንታይ እዮም ድሕና ኩሉ ግዜ እቲ ናትና ሓድነት ደርዕዶም ማለት እዩ። እቲ ናትና ፍቕሪ ደሰንብዶም። ነዚኦም ኩሉ ግዜ ንሕና ንምንታይ ንሓድነትና ንትርር እንድሕር ኢልና እዚ ንብሎ ዘለና ማለት እዩ። ምናልባት ግን ከም ምልክት ኣላትኒ፣ ሓደ ኣብ ሽወደን ሰብኣይ ኣሎ። ቅድሚ ሕጂ እውን ተዛሪብናሉ ነርና። ሓደ መደናገሪ ዝኾነ ሰብኣይ ኣሎ። እዚ ሰብኣይ ከምዚ ንብሎ ዘለና ናይ ሕማም ኣውራጃ ዘለዎ ሰብኣይ እዩ፣ ዓብዪ እዩ፣ ግን ቆልዑት ብዙሓት የጋግሎ ኢለን ኣዴታትና ኣቦታትና ብዙሕ ዘይስምዖም ጽቡቕ ሓበሬታ ዝመጸኒ ካብ ሽወደን እየ። ሕጂ ስም ክጠቕሰልኩም ናይቲ ሰብኣይ ብኣውራጃ ዝጉስጉስ ዘሎ ማለት እዩ። እዚ ሰብኣይ መጀመርያ ኣብ ጀርመን እዩ ዝቕመጥ ነይሩ። ኣብ ጀርመን ከሎ መሓሪ ተወልደ እዩ ዝበሃል ነይሩ። ተመስገን፣ መሓሪ ተመስገን እዩ ዝበሃል። ቅድሚ ሕጂ እውን ገሊጽና ነርና። ሕጂ እውን ክትሰምዕዎ ንጹር፣ ብፍላይ ኣብ ሽወደን ዘለኹም መሓሪ ተመስገን እዩ ዝበሃል ኣብ ጀርመን ከሎ። ደሓር ምስ ተቐየረ ከዓ ተመስገን፣ እንደገና ተወልደ ተመስገን ከዓ ኢሉ ቀይሩ መሊሱ። እታ ተመስገን ኣይርስዓን እዩ፣ ግን ኣብቲኣ መሓሪ ነይረ፣ ኣብቲኣ ከዓ ተወልደ። እዚ ኣብ ሽወደን ዝቕመጥ በዓል ጸጋ ዕድመ ሰብኣይ እዩ። እዚ በዓል ጸጋ ዕድመ ሰብኣይ እንታይ እዩ? ብኣውራጃ ዝጉስጉስ ዘሎ ሰብኣይ፣ ኣብ ዘይተደልየ ንቆልውዑት፣ ንዓበይቲ፣ ንንኣሽቱ ሰላም ከሊእና ኣሎ ዝብላ ኣለዋ ኣዴታት ይኹና ኣቦታት። ካብ ሽወደን እዩ መጺኡ ነቲ መልእኽቲ። ግን ምናልባት ነዚ ሰብኣይ እዚ መሓሪ ተወልደ ንብሎ ዘለና፣ መሓሪ ተመስገን፣ ወይ ሕጂ ከዓ ኣብ ሽወደን ከሎ ከዓ ተመስገን ተወልደ ዝብሎ ዘሎ፣ ተወልደ ተመስገን ዝበሃል ዘሎ ሰብኣይ ነፍሲ ወከፍ ኤርትራዊ ብንቕሓት ክገጥሞ ኣለዎ። እተን ኣዴታት ኣቦታት ከዓ ብዛዕባ ከምዚኦም ስቕ ኢሎም ኣልገፊፍ መልገፊፍ ከዓ ብዙሕ ነገር ከጉሄክን ከጉሄኩምን የብሉን። ኣብ ዝበፅሖ ነገር የለን። ተገደደ ተገደደ እንታይ እዩ? እዛ ምድዋል ሲ ኣንታ እዛ ዓጋመ እኮ እያ ትድውል ዘላ። ኣንታ ሕፍር ዘይትብል ዓጋመ። ኣንታ ድምፂ ዓጋመ ክሰምዕ ሲ ዘይትገድፍና እቲ መበለት ዓጋመ። ኦኬ፣ ደሓን ጽቡቕ ገይረ ከስተሃርራ እየ። ኦኬ። ኣራይ። ደሓን ኣይትምለስን እያ እዚኣ ጓል እንትጮ እንድያ። ኣዕፅያ ኣለኹ። ስለዚ ነዚ ሰብኣይ እዚ ጥንቀቕ በሉ እቶም ኣብ ሽወደን ዘለኹም። ነዘን ኣዴታት ኣቦታት ከዓ ብዙሕ ኣይተስተብህሉሉ። እንታይ ዝገብሮ ነገር የለን። ዓርኒሱ ጠጠው ኢሉ ንርእሲኡ ሲ ባዕላቶም እውን ይዛረቡ ኣለዉ። ኣቦሓጎታትና ኣሪጎም፣ ኣቦታትና ኣሪጎም፣ ንሕና እውን ዳውን ዳውን ክንብል ኣሪግና ኢሎም። እቲ ኣውራጃን ወዲ ኣውራጃን ከዓ ንምንታይ እዩ ከምዚ ተልእኾ እዛ ጓል ማሕበር ለማኖ ትግራይ ነዚ ንዛረበሉ ዘለና ሰላም ከሊእዋ ዘሎ? ከምኡ ማለት እዩ። ሰላም ዝኸልኦም ኣብ ህይወቶም ስቕ ኢሎም ኣብ ቆልዑት ጎስጓስ ዝገብሩ ግን ኣብ ዝበፅሕዎ ነገር የለን። በዛ ኣጋጣሚ ዝበፅሕዎ ነገር እውን የብሎምን። ሕጂ ኩሉ ግዜ ግን ንሕና ንሕና ንበል። ንዝተጋገየ ሰብ ከዓ ናይ ሓባር ርድኢት ንሃገር ዝጠቅም ንኣርም። ዋላ ኣብ ኮሜንት ሓባራዊ ርድኢት፣ ፀግዓዊ ርድኢት የለን። ውልቃዊ ርድኢት ዝበሃል ናይ ሓባር ምትእርራም፣ ርእይቶኻ ምፅሓፍ ማለት እዩ። ኩሉ ግዜ እቲ ኮሜንት ንብሎ ርእይቶኻ ኢኻ ክትፅሕፍ እምበር መሰል የብልካን ወድዛ ጓልዛ ክትብል። ከምዚ ሓደ ክልተ ስድታት ኣለዎ ደየድሊ ኮሜንት ዝፅሕፉ። ደየድሊ ኣደይ ትፅረፍንያ፣ ሓብተይ ትፅረፍንያ፣ ኣብ ዓበድበድ ዳኣተው ክትብሎም ትኽእል፣ ግን ኮሚታት እውን ኣየድልን እዩ። ምናልባት ግን ኩሉ ግዜ ንሕና ሓድነትና ክነትርር ኣለና። እዛ ድብለኩም ግን ሃይ በሉኒ እንተለኹም ክልተ ሰባት፣ ዋላ ፕራይቬት እስኪ ከምዚ እንተትኸውን ትብልዎ ነገር ተሎ ኣብዛ ናይ ሎሚ ምሸት መደብና ዋላ እንተዘይተወድአ፣ ወዲ መዝገቡ ከዓ እስኪ ርእይቶ ኣሎ ንብል ኣሎ። መወዳእታ ክኸውን እዩ፣ ግዜ ኣኽለና ኣሎ። መወዳእታ ዝኾነ እስኪ ወዲ መዝገቡ ከዓ እንታይ ክብለና እዩ? ወዲ መዝገቡ ከመይ ኣምሲኻ? ሰላም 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 ድዩ? ጽቡቕ ጽቡቕ፣ ድምፂ ግን ዓው በል። እቲ ነጥቢ ጽቡቕ ነጥቢ። ኣሃ። እታ ነጥቢ ትዛረባ ዘለኻ ጽቡቕ ነጥቢ እያ። ኦኬ ኦኬ ራይ። ሕጂ ብወገነይ ማለት እዩ፣ ኣብቲ ኤውሮጳ ዘለዎ ሰብ ይኸውን ዘለዎ ኣብ ካልእ ማለት እዩ። ሕጂ ካብ መን ኣለኹም ትሕግዙና? እቲ ክልተ ሰብ ሰለስተ ሰብ በቲ ናትካ ኣፍልጦ ዘለዎ ሰብ መቐበልና ካብ ክሶም ክሰም ሕጂ ንሕና ክሶም ክሰም ዕሽና ክሶም እዮም ክሳሲ ዝኽእሉ ነዚ ከምዚ ዓይነት መደባት ኢልካ ኣብ ምርጫ ከነኣቱ ሰብካ እንተዘይመሪፅካዮ ካብ ባዕሉ ከዓ ኣብቲ ሓሳብ ማለት እዩ። ማለት ኮለል ትበሎ ገለ መለ ካብ ነብሰይ ጀሚርካ ማለት እዩ። ሕጂ እንድሕር ንኣብነት ካብቶም ዕድመ ኢሎም ዜጋታትና ዘለዉ ብሓደ ከተማ ክሶም ክሰን ኣለዉ ኢልካ ተተቕርበልና ንሕና ካብ ምመረፅናዮም ክሶም ክሰን እዮም ንዓና ክኣልዩልና ዝኽእሉ ኢልና ኣብቲ ምርጫና እናማእተና ማለት እዩ። ካብኡ ሽቦ ብዓቕምና እንዳግበርና ብ100 በብ50 ድዩ ኣብ ዝተኸፈተ ገዛ ክትኣቱ ኣለካ። ኣብ ናይ ስውኣት እንዳሕር ኢልካ ሰብ እንዳኸሰ እንዳኸሰ ዘይኮነ ዓቕምኻ ትሕግዝ ኣለካ ባህለ እየ። ኣብቲ ተሓገዝካ ኣብቲ ተሓገዝካ ፅቡቅ ዝበሃል የብሉን። እቲ ካልእ ሰብ ካልእ እንዲ ዝርዳእና ዘሎ ብከምኡ ክኸውን የብሉን። ዓቕምኻ ትገብር እስኪ ሕጂ ተተቕርበልና እስኪ እቲ ጸገም እንታይ ድዩ? ኣበይ ከም ዝቕመጡ ደይ ምፍላጥ እንዲ ምስቲ ብዝሒ። እስኪ ሓደ ሓደ ግበሩለይ፣ ክልተ ሰብ ተለኹም ኣብ ስዊስ ወይ ኣብ ኢታሊ ወይ ኣብ ጀርመን ወይ ኣብ ሽወደን ሓደ ሓደ ግበሩለይ። በዓል ከሰተ ሓጎስ ሕጂ፣ በዓል ማማ ዘውዲ፣ በዓል ኣብ ሽወደን ሕጂ እስያስ ደበሳይ፣ እዚ መን እዩ ዝበሃል? ደበሳይ ስዩም። ደበሳይ ስዩም ኣሎ፣ ግና ክህሉ ኣለዎ። እዋ፣ ኣብቲ ማሕበር ዶ? ኖ፣ ኖ፣ ብሓፂሩ ክህሉ ኣለዎ። ሕጂ ክነዘራረብ ምስኡ ክንረኽቦ እሞ እቲ እዎ፣ ሕጂ ከሰተ ኣሎ። ሕጂ ንኣብነት ከሰተ ምሽ ኣሎ መስመር? ከሰተ መስመር ኣለዎ፣ ሕራይ እሱ ዘለዎ ስዊዚ። እዎ፣ ከሰተ ኣሎ። ሕጂ ንኣብነት ኣብታ ዘለዋ ከተማ ሕጂ ምስ ከሰተ ካልኣይ ትገብር። ኦኬ። ሕራይ። ሕጂ እዎ፣ ከምኡ እቲ ሰብሲ እንድሕር ክሶም ክሰን ኣለዎ እንተልካና ሽኡ ንሕና ንመርፆም። ህዝቢ ተመሪፅዎም ከዓ ክሕግዙና ክእሉ እዮም። ሕራይ እምበዓር፣ ከምኡ እንድሕር ኮይኑ ሲ ኣብ ሳልሳይ ክፋል ኢና ክንዛዝሞ ማለት እዩ። እንጂ ሃንደበት ክስቶን ክስቶን ክብል ኣይክእልኒ ኣነ ከዓ። ወደሓን ሓሲብካ እሞ ቀኒ ኣናጥዮም። ካላስ በቃ እሞ ደሓን ኣብ ፅባሕ ዘሎ ወይ ብድሕሪ ፅባሕ ዘሎ ፕሮግራም ክንሓስብ ሕጂ ተረኸብና ፅቡቅ፣ ተዘይኮነ ግን ኣዝየ የመስግነካ። ፅቡቅ ሓሳብ እዩ ናትካ እውን። የቐኒየለይ። መርሓባ፣ መርሓባ። ሕራይ። እምበኣር፣ ኦኬ፣ እዛ ድብላ ዘሎ ወዲ መዝገቡ እውን ክስቶን ክስቶን በለና እሞ ንሕና ከዓ ካብኦም ኣወዳዲርና ክንመርፅ እዮም ዝብሉ ዘለዉ። እቲ ፀገም እንታይ እዩ? ብሓደ ዓዲ ስለ ዘየለና ሕጂ ንብፃይ ከሰተ ተበልናዮ ካልኣይ ከድልዮ እዩ። ካብ መን ክነምፅእ ኣሎ? ካብ ኣሜሪካ፣ ካብ ሽወደን ኣይኮናን፣ ግድን ኣብ ስዊስ ክህሉ ኣለዎ። ኣብ ኢታሊ እውን ከምኡ ክልተ ሰለስተ ተለኹም ሰባት እውን ክልተ ሰለስተ ከምኡ እንተተረኺብኩም ፅቡቕ። ጀርመን እውን ከምኡ እንተተረኺብኩም ከም ዝበልኩም ሽወደን፣ ኖርወይ ኩሉ ብሓፂሩ ንዓና ከገልግለና ዝኽእል ጥራይ ነዚ መደብና መደብ ደቂ ሓደ ልቢ ኣነ ከምዝን ከምዝን ክገብረለይ ዝብል ማለት እዩ። ስለዚ፣ እዚ ይመስል መስለኒ ናይ ሎሚ ምሸት መደብና። እቲ ኣንኮ ኣማራፂ ግን ሎሚ ምሸት ክስቶን ክስቶን ክንብል ኣይንኽእል ኢና። ብውልቂ ዋላ ከምዚ ትብልዎ ባዕልኹም ጠቂምኩም ክስቶን ክስቶን ኣብ ሓደ ዓዲ እዮም ዝቕመጡ እሞ ክመርሑና ክእሉ እዮም ትብሉ ከዓ ብመሰንጀር ፀሓፉለይ። ብምድዋል ዘይኮነስ ብፅሕፈት። ምክንያቱ እቶም ከምኡ ሓሳብ ዘለኩም ክስቶን ክስቶን ክመርሑና ክእሉ እዮም እሞ ክስቶን ክስቶን ኣብ ሓደ ዓዲ ተልዮም እዚኦም እዚኦም ከዓ መመርሑና ትብሉ ሰባት ብርእይቶ ናትኩም ከዓ ተፀሓፍኩምለይ ተመራፂ ይኸውን። ስለዚ ናይ ሎሚ ምሸት መደብና በዚ ክንዛዝም ኢና። ኩሉ ግዜ ኣብ መወዳእታ ግን ንብሎ እንታይ እዩ? ንሕና ክብርን ሞገስን ንሰማእታትን ክንብል ከለና ክብርን ሞገስን ሰማእታትና ከመጉስን ደኽብርን ክንሰርሕ ኣለና። እዛ ንሰርሓ ዘለና እያ ሕጂ እዚኣ። ስቕ ኢልና ክብርን ሞገስን ሰማእታትና ኢልካ ሕንቅል ሕንቅሊት ኣይኮነን ወይ መዝሙር ኣይኮነን። ክብርን ሞገስን ንሰማእታትና ክንብል ከለና ማዕረ ክንደይ ርዝነቱ ክንፈልጦ ኣለና። ሓፍ ዘይብል ርዝነት እዩ ዘለዎ። ሓፍ ዘይብል ክብሪ እዩ ዘለዎ። ነዚ ርዝነትን ክብርን ግን ብግቡእ ክንከናኸኖ ኣለና። ከም ሓንቲ ቅርሲ እዛ ዝረኣኹማ ተጋደልቲ ባንዴራ እናሰቐሉ ከለዉ ኣብ ሓንቲ ጎቦ ኣብታ ላዕሊስ ባንዴራ ናይ ትግራይ ገይሮምላ። TPLF ኢሎም ከዓ ፅሒፎምሎም ነቶም ወታደራት ናትና። እንታይ እዩ እዚ ሕጂ? ታሪኽካ እዩ ዝስረቕ ዘሎ። ታሪኽካ ኣብ ምዕቃብ ከዓ ሓላፍነት ክህልወና ኣሎ። ነፍሲ ወከፍ ውልቃዊ ታሪኽ ስለ ዘየለ ውልቃዊ ኣብ ታሪኽ ከባላሹ ዋላ ሕብሪ ክቕይር ኣይፍቀዶን። ሎማዓንቲ ኣብ ሓንቲ ኮሜንት ርኢ ነይረ፣ ናይ ሓደ ስም እንዳገበርካ ኣብ ስእሊ እንዳባላሸኻ፣ ኣብ ስእሊ ኣብ ደርፍታት እንዳባላሸኻ ከምዚ ዓይነት ይረአ ኣሎ። እዚ ቅርሲ እዩ። ንሄኖክ ከምዛ ዘለዎ፣ ንሄኖክ ካልእ ብጫ ሕብሪ ክትለኽይዎ ኣይትፈትኑ። እዚ ቅርሲ ናይ ተጋደልትና ብፍላይ ከምዚ ናይ ሃዋርያ ኣይቅየርን እዩ። ናይ ሃዋርያ ስእልታት ኣይቅየርን እዩ። ኣይትሓንጥጥሉ፣ ኣይትተንክፉ፣ ዋላ ሕብሪ ይትወስኽሉ። ተኽኢልና እቲ ድፋዕ ናቶም ከይዓኑ ኣብኡ ከይድና ንሕና ክንፅግኖ ክንክእል ኣለና። ኣብ ድኸድናሉ። ተዘይኮነ ኣብ ታሪኽናን ቅርስናን ኣዝና ሓያላት ረቀቕቲ ሰባት ክንከውን ኣለና። ዝመፅእ ዘሎ ወለዶ ናይ ካልእ ሽም ክትልጥፈሉ በየናይ ዓንቀፂ? ብሕጊ ሕትት እዩ። ወረ ብህይወት ሕትት። ጥራይ ብሕጊ ዘይኮነስ ብህይወት ከማን ሕትት እዩ። ታሪኽ ቅርሲ። እዞም ቅርሰና ዕደና ዝዕድኑ ሪኢኹሞም ከመይ ገይሮም ቅስ ኢሎም እቲ ብታሕቲ ዘሎ ከይስበር ብክንደይ ጥንቃቐ እዮም ዝሕዝዎ። ከምኡ ጌርና ክንሕዞ ኣለና ቅርስታት። ስእሊ ናይ ሰማእታት ይኹን ከባላሹ ዝረኣናዮ ሰብ ከምዚኣ እዚ ዓጋመ ኣውፂኣቶ ደላ ብኣግኡ ክንከናኸኖ ኣለና። ብኣግኡ መን ኢኻ ክንብሎ፣ መን ወዲ መን ኣብ ልዕሊ መን? ኣላ ሓንቲ ኣብ ናይ ፈንቅልሲ ከምዚ ኢሉ እንዳማራኾም ከሎ ዘይተኣደነ ናይ ባንዴራ ዶ ናይ ሕብሪ ኢሎም ነታ ስእሊ ደይትመስል ገይሮሞ። ንምንታይ? ኣብሶሉትሊ እዚ ኣይፍቀድን እዩ ብሕጊ። ይሕትት እዩ እቶም ሰባት ብህይወት። ኣብ ዘለኹሞ ገዛ ርሑቕ ዘለና ከይመስለኩም። ስለዚ ከምዚ ዓይነት ተልእኾ ናይ ምንታይ እዩ እንድሕር ኢልና ክንፈልጦ ዘለና ከቢድ ጥንቃቐ ዝሓትት እዩ። ኣብ ነንሕድሕድና ከዓ ንከባበር። ኣብ ታሪኽና ምዕቃብ ከዓ ሓደ ኣካል ንኹን። ኣታ ንሕና ደብል ታሪኽ ገዲፎምልና ኣቦታትና፣ ንሕና ደብል ነቲ ታሪኽ ኣብ መጻኢ ወለዶ ክነመሓላልፍ ኣለና። መን ይኹን ኣብ ልዕልና? ሄኖክ ጋገተሊ ሄኖክ፣ ኖ። ዋላ እቶም ኣዚኹም ንዓይ ትፈልጡኒ፣ ኖ። ደው በል ሄኖክ፣ ትጋገ ኣለኻ። እዝን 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 ኣይኸይድኒ ምሳና። ንዓይ ጅግና ንፉዕ ኣይትበሉኒ፣ ኣይትቕተሉኒ። ኣብ መጻወድያ ሞት ስጋዕ ዳእቱ ከምኡ ኣይትበሉ፣ ኣይበሃልኒ። እቶም ከምኡ ትብሉ ሰባት ይርኢ ኣብ ገለገለ ጸግዒ ትኾኑ፣ ከምኡ ኣይበሃልን፣ ነውሪ እዩ። ጋገ ዘሎ ሰብ ንሓውኻ ተጋጊኻ ኢልካ ኣርሞ፣ ንፉዕ እንድሕር ትፈትዎ ኾንካ፣ ተኽብሮ ተኾንካ፣ ወይ ንሓብትኻ ትፈትዋ ተኽብራ ተኾንካ ከምኡ ንበል። ኣብ ቅርስታትና ምዕቃብን ኣብ ታሪኽና ምዕቃብን ሓያላት ክንከውን ኣለና ኢና ንብል ዘለና። ሓያላት እንተኾይና ኢና ኸዓ ከምዚ ክበሃል ዝጸንሐ ሕጂ ጥራሕ ኢዶም ወፂኦም ታንኪ ሒዞም ኣትዮም። ጥራሕ ኢድና ተሰዲድና እንታይ ሒዝና ክንከይድ ኢና ንዓድና? እዚ ኸዓ ሓደ ከቢድ ዝኾነ ጾር እዩ ኣለና። ነዚ ኸዓ ክንጥቀመሉ ግባእ። ስለዚ ኣብ ከምዚ ሓባራዊ ርድኢት እንተለና መን ይኹን መን ኣብ ልዕሌና ጽምብላሊዕ ከንፍር ኣይክእልን። ዋላ ምዕራባውያን ይኹኑ፣ ዋላ ደቡባውያን ይኹኑ፣ ዋላ ሰሜናውያን ይኹኑ ዓቕሚ የብሎምን። ሓይልና ኣብ ሓድነት ክኸውን ኣሎ። ሓይልና ኣብ ሓልዮት ነንሕድሕድና ክኸውን ኣሎ። ሓይልና ኣብ ነንሕድሕድና ምክብባር ክኸውን ኣሎ። ሰብ ኮይኑ ደይጋራጮ የለን። ቋዮቕ ኮይ ሰብ ኮይኑ ነንሕድሕድና ንቋዮቕ፣ ግን ብኣፍና ጥራይ እምበር ብልብና ኤርትራ ክኸውን ኣሎ። ስለዚ ኣብ ነንሕድሕድና ዋላ እንተተኾራረና ኣብ ሃገርናን ኣብ ታሪኽናን ግን ሕሊፍና ክንህብ የብልና። ትዝክሩ ተኾንኩም ኣብ ሓይልታት ምክልኻል ክልተ ንነዊሕ ዝተቐያየሙ ብጾት ነይሮም። ኣብዛ ዝነበረት ኩናት ሪኢኹማ ዓዲ በጊዖ ግን ኣብታ ታንኪ ግን ክልቲኦም ደይቦም ሰላም ተባሂሎም ኣብኣ ተዓሪቖም። ሃገር እዩ። ውልቃዊ ጽልኢ ነይርዎም እምበር ብዛዕባ ሃገር ሓንቲ ዓይነት ርድኢት እዩ ነይርዎም። ከምኡ ክንከውን ኣለና። ብዛዕባ ሃገር ክበሃል ከሎ ሕሊፍና ክንህብ የብልናን። ኣብ ሃገር ተበገስ ተኾይና ኸዓ እዚ ንብሎ ዘለና ናይ ሃገር ጉዳይ ንሓደ ተቃዋሚ ዶ ንሓደ ደጋፊ ይኮነን ዝምልከቶ። እዚ ንሕና ሰማእታት ኢና ንብል ዘለና። ሰማእታት ክበሃል ተኾይኑ ግን እዞም ሰማእታት ናይ መን እዮም? ምእንታይ ምእንታኹም እንዳሓለፉ ንሕድረይ ንሕድረኹምን ዓቂቦም ዝሓለፉ ኢና ንብል ዘለና። ሕድሮም ዘይዓቀብና ኸዓ ንሕና ጠፊእና ማለት ኣይኮነን። ተመሊስና ግን ንሕና ስድራ ክንኣልል ኣለና። ንሕና ሓደ ነገር ክንገብረሎም ኣለና። ብሕልናና ክንዓግብ። ኣብ መቓብር ከለዉ ንዓና ኸዓ ክምርቑና። ወላ ስውእ እውን እኮ ሓይጣት ኣለዎ፣ ሃየንታ ኣለዎ እኮ። ስለዚ ከምዚ ንበል። እንታይ ዳዩ? ኦኬ፣ ድምፂ ሕማቕ ኣሎ ትብሉ ኣለኹም መስለኒ። ምናልባት ደሓን ግን ድምፂ ሕማቕ ክህሉ ክእል እዩ። ዝያዳ፣ ኣብ ከምዚ ናይ መወዳእታ ክንዓፁ ኢና። ኩሉ ግዜ ከምቲ ንብሎ ግን ንሕና ንገብሮ ንጹር ክኸውን ኣለዎ። ንጹር ክኸውን ኣለዎ። ምኽንያቱ ንጹር ክኸውን ኣለዎ ዕላማና ኢና ንብል ዘለና። ግን ክሳብ ሳልሳይ ክፋል ናይ መወዳእታ ማለት እዩ፣ ኣርባዕተ ነጥቢ። ሳልሳይ ክፋል ናይ መወዳእታ ኣርባዕተ ነጥቢ ትሰምዑኒ እንተለኹም፣ ሳልሳይ ክፋል ናይ መወዳእታ ኣርባዕተ ነጥቢ ንበላ፣ ክልተ ሰብ ሒዝናላ ንመጽእ ክህልው እዮም። እሳ ኸዓ በቲ ተሓቢርና ዘሎ ካልእ ተወሳኺ ሓበሬታ ተለውን ክንድውል ኢና፣ ጽባሕ ከምጽእ እየ ማለት እዩ። ካልእ ተወሳኺ ምርጫታት ተለውን። ስለዚ፣ ሰምዑኒ ኣለኹም እንዲኹም? ሓደ ሓደ ተብዝሑ ዳ። እስኪ ሓደ ሓደ፣ እንታይ እቲ ሓደ ሓደ? ወስኽ ድዩ? ድምፂ ተቐይሩ ድዩ? እንታይ እዩ ዘሎ? ስለዚ፣ እዚኣ ትኹን ናይ ሎሚ ምሸት መደብና። ክብርን ሞጎስን ነቶም ንስሌና ኢሎም ዝሓለፉ ጀጋኑ ሰማእታትና ይኹን። ንዖቶም ምእንተኦም፣ ምእንታና ኢሎም ምንኣስ ሰማእታትና ዝኾኑ ስንኩላትና እውን ክብርን ሞጎስን ሓበንን ዝሰማዓዮም። ወትሩ ዓወት ንሓፋሽ። ብሓንቲ ንሕጂ ንዓኹም ትምልከት ገይረ ክፋነወኩም እየ። የቐንየለይ። ኦኬ። መድሓኒ ሃገር፣ መድሓኒ፣ መድሓኒ ሪሙ፣ መድሓኒ፣ ብዘይመከረብ ውሳኔ፣ ብደሙ ቆዕሎፍ ዘድሓነ። መድሓኒ ሃገር፣ መድሓኒ፣ መድሓኒ ሪሙ፣ መድሓኒ፣ ብዘይመከረብ ውሳኔ፣ ብደሙ ቆዕሎፍ ዘድሓነ። ኣነ ክስዋእ ንበሩ። ኣነ ክፍርትት ክበሩ። እፎይ ቅዋም ሕድር ኢልና ኸይዱ ንሓዋሩ። ግና ብስምር ይዘምሩ። ሰላም ምስ ሓረቦ ሰላሙ፣ ሰላሙ፣ ሰላሙ ከናዲ። በጃ እዛ መሬት፣ እዛ መሬት፣ እዛ መሬት፣ በጃ ለዋህ ዘውዲ። ጽሕፍቱ ኮይና መድሓኔ፣ መድሓኔ፣ ተሰናይ ጽሕፍቶ። ክስ እንዳበለ፣ እንዳበለ፣ ሞባእ ወሲዳቶ። እዛ ለዋህ መሬት፣ እዛ መሬት፣ ሞባእ ወሲዳቶ። ሕሱም ተጎልቢቡ ንባዕሉ፣ ንባዕሉ ሕሳብና ከብሊ። ዓሌት ሓሪምዎ ብኸርተት፣ ብኸርተት፣ ብኸርተት ንዓና ክሓሊ። ታሪኽ፣ ታሪኽ እንድዩ ዝሽትት፣ እቲ ባሕሪ ምስ ምድሪ። ተራኺ ዘይደሊ ሓባሪ፣ መስካሪ ነጋሪ። ታሪኽ፣ ታሪኽ እንድዩ ዝሽትት፣ እቲ ባሕሪ ምስ ምድሪ። ተራኺ ዘይደሊ ሓባሪ፣ መስካሪ ነጋሪ። መድሓኒ ሃገር፣ መድሓኒ፣ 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 ብዘይነግር ውሳኔ፣ ብደሙ ቆዕሎፍ ዘድሓነ። ኣነ ክስዋእ ንበሩ። ኣነ ክፍርትት ክበሩ። እፎይ ቅዋም ሕድር ኢልና ከይዱ ንሓዋሩ። ግና ብስምር ይዘምሩ። መድሕና ይላፋት መድሓኔ፣ መድሓኔ፣ መድሓኔ ኣለፋ። ከም መንግስተ ሰማይ፣ ሰማይ፣ ሰማይ መስዋእቲ ዘኻርፋ። ዓወትስ ደሚቓ ብሽምዓ ማሚቓ ሕሞ ሓሊፋ። ዘይትኸስስ ቀለም ዘልኣለም ብናይ ጅግንነት ደም። ዘይትሕከኽ ቀለም ዘልኣለም ታሪኽ ጽሒፋ። ሪመይ ትብል ፍቕሪ ከም ተኽሊ፣ ከም ተኽሊ ኣብ ልቡ ጸዲቓ። ምስ ብድሕሪኡ ንስዋእቲ ደቃ ማሚቓ ከቢራ ሓቂቓ ዓስቢ ተሓላል ብወርቂ ኣጊጻ ብቕሪቓ ዓስቢ ተሓላል ብወርቂ ኣጊጻ ብቕሪቓ ዓስቢ ተሓላል ብወርቂ።